ሻሎም ሻሎም ቅዱሳት ኣሕዋትን ኣሓትን ኩላትኩም ብሓባር እንኳዕ ብደሓን መጻእኩም ናብ ባህሪ ኣምላኽ ዩትዩብ ቻነል። ሎማዓንቲ ብዛዕባ ናይ ዝሓለፈ ርእሲ መቐጸልታ እዩ። እዚ ክፋል ግን ናይ መወዳእታ ክፋል ይኸውን። እዚ ከዓ ሻድሻይ ክፋል እዩ። ዝሓለፈ ቪድዮ ሓሙሻይ ክፋል ነይሩ፣ ሎሚ ከዓ ሻድሻይ ክፋል እዩ። እቲ ርእሲ ከዓ ምንጣቕ ዝብል ትምህርቲ ካበይ ምንጩ፣ ኣየኖት ክፋላት ናይቶም ቅዱሳት ጽሑፋት እዮም ከዝጥቀሱ እዩ ዝብል ነይሩ። ሎሚ ከዓ ናይ መወዳእታ ሻድሻይ ክፋል እዩ። ስለዚ ነዚ ናይ ሎማዓንቲ ናይ መወዳእታ ሻድሻይ ክፋል ክትከታተሉ ብኽብሪ ዕድመኩም ማለት እዩ። ስለዚ ናይ ሎማዓንቲ ኣዝዩ ኣገዳሲ እዩ። ምኽንያቱ ኩሉ እቲ ሓሳብ ጸሚቐ እንታይ ምዃኑ እቲ መልእኽቲ እቲ ሓቅነቱ ክትርእይዎ፣ ክትምርምርዎ፣ ነቲ ሓቂ ሒዝኩም ወይ ነቲ ሓቂ ፈሊጥኩም ከዓ ሓደ ከም ትወፁ ርግፀኛ እየ ኣነ፣ በዚ ተኣመነ። ስለዚ ነዚ ናይ ሎማዓንቲ ትምህርቲ ብተገዳስነት ተጠንቂቕኩም ክትሰምዕዎን ክትምርምርዎን ክትጽልዩን፣ ድሕሪኡ ከዓ ነቲ ሓቂ ሒዝኩም ሓራ ክትወፁ ናተይ ጸሎት እዩ ማለት እዩ። ክብሪ ንኣምላኽኩም፣ የሱስ ጎይታ እዩ። እዚ ኣብቲ ትምህርቲ ክንሓልፍ እንታይ ነይሩ ዘምፅኦ ዘለኹ ብዛዕባ ማቴዎስ 24 እዩ። ኩሉ ሰብ ናይ መወዳእታ ምጽኣት ገለ ስለ ዝብል፣ ስለዚ ተኸታታሊ ሓሙሽተ ክፋላት ርኢና ነርና። ንመዘኻኸሪ ክኸውን እቲ ጽሑፍ ዘሎ ካብ ማቴዎስ 24 ካብ ጥቕሲ 6 ክሳብ ጥቕሲ 14 እዩ። እዚ ፍጻሜታት እዚ ከም ተፈጸመ፣ ቅድሚኡ ከዓ እንታይ ምዃኑ እቲ መወዳእታ፣ ኣበይ ከም ዝፍጸም፣ መኣስ ከም ዝፍጸም ነጊረ ነይረ። ሕጂ ከዓ እቲ ፍጻሜታት እንታይ ምዃኑ ከዓ ኣቐዲመ ከዓ ኣብቲ ዝሓለፈ ሓሙሽተ ክፋላት ዘሎ ተመሊስኩም ትርእይዎ ትኽእሉ ማለት እዩ። ንመዘኻኸሪ ዝኸውን ግን ካብ ጥቕሲ 6 ከምዚ ይብል፣ ውግእን ወረ ውግእን ክትሰምዑ ኢኹም፣ ረኣዩ ኣይትሰንብዱ፣ እዚ ኩሉ ክኸውን ብግዲ እዩ። ውግእን ወረ ውግእን ከም ነበረ ኣብ ዝሓለፈ ትምህርታት ወይ ድማ ክፋላት ተመሊስኩም ትርእይዎ ትኽእሉ። ግና መወዳእታ ገና እዩ። ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ ከም ተላዕሉ ገሊጸ ነይረ። ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ፣ ከምኡ ከም ዘጋጠመ እውን ጠቒሰ ነይረ፣ ኣብነታት እንዳጠቐስኩ። እዚ ኩሉ ግና መጀመርታ ቅልውላው እዩ። ሽዑ ንመከራ ኣሕሊፎም ክህቡኹም እዮም፣ ክቐትልኹም እዮም። ስለዚ እቶም ሃዋርያ መከራ ኣሕሊፎም፣ እቶም ደቀ መዛሙርቱ፣ እቶም ኣመንቲ ኣብቲ እዋን እቲ ቀዳማይ ክፍለ ዘመን ነበሩ፣ እታ ቀዳማይት ማሕበር፣ ከምኡ ሽግር ከም ዘጋጠሞም፣ መቕተልቲ፣ መከራ ከም ዝበጽሖም፣ ኣብ ኩሉ ኣህዛብ ከም ተጸልኡ፣ ብስም ጎይታ ማለት ናይ ጎይታ ተኸተልቲ ምዃኖም ከም ተጸልኡ ጠቒሰ ነይረ። ኣብነታት ካብ መጽሓፍ ቅዱስ እናጠቐስኩ ኣብሪሀ ነይረ። ሽዑ ኸዓ ብዙሓት ክዕንቀፉ፣ ምኽንያቱ መከራ ስለ ዝበዝሖም ብዙሓት ይዕንቀፉ ማለት እዩ። ንሓይሎም ኣሕሊፎም ወሃቡ፣ ምጥልላም ከም ዘጋጠመ ኣብታ ቀዳማይት ማሕበር፣ ነቢያት ሓሶት ካብ ማእከሎም ከም ዝተንስኡ፣ ንብዙሓት እውን ከስሕቱ ከም ዝፈተኑ ጠቒሰ ነይረ። ዓመጻ ስለ ዝበዝሐ ድማ ናይ ብዙሓት ፍቕሪ ክዝሕል እያ። ምጥልላም፣ ምጭኽኻን ኣጋጢሙ ነይሩ። መከራ ብርቱዕ ስለ ዝነበረ ፍቕሮም ክዝሕል፣ ፍቕሮም ንጎይታ ዝነበሮም፣ ኣብ ኣምላኽ ዘለዎም ፍቕሪ እንዳዝሓለ፣ ኣብ ትምህርቲ ናይ ጎይታ ዝነበረ ፍቕሪ እንዳዝሓለ ክኸይድ ከም ዝጀመረ ኣብኡ ነጊረ ነይረ። እቲ ክሳዕ መወዳእታ ዝዕገስ ግና ክድሕን እዩ። እዚ ነገራት እዚ ኩሉ ዝሓለፈ ከዓ ክድሕን እዩ፣ ማለት ካብ ትመጽእ ዘሎ ጥፍኣት ክድሕን እዩ። ነቲ እግዚኣብሔር ዝሃቦም ጥበብ ወይ እቲ ጎይታ ዝሃቦም ጥበብ ተጠቒሞም ክወጹ ከም ዝኾኑ ካብታ ከተማ ኣብሪሀ ነይረ። እዚ ወንጌል ከዓ መንግስቲ ኣምላኽ ከዓ ምስክር ኩሎም ኣህዛብ ኣብ ብዘላ ዓለም ክስበኽ እዩ፣ ከም ተሰብከ ነጊረ ነይረ። ነየናይ እዚ ግን ከም ሰብከ ይስበኽ ኣሎ ድዩ? ወይ ይስበኽ ኣሎ። ግን እቲ ዝበሎ ጽሑፋት፣ እቲ ዝበሎ ትንቢት፣ እቲ ክመጽእ ዘለዎ ቅድሚ ምዃኑ፣ እቲ ናይ ምፍራስ ናይ የሩሳሌም ማለት ምዕናው ናይ የሩሳሌም ናይ ቤት መቕደስ፣ እዚ ነገር እዚ ክፍጸም ኢልዎ። ስለዚ እቲ ዓለም ክንብላ እንከለና እንታይ ምዃና፣ ብዛዕባ መን እዩ ዝዛረብ ዘሎ፣ ኣብቲ እዋን እቲ ዓለም ክብል ከሎ ንምንታይ እዩ ዘመልክት፣ እቲ ዓለም እታ ቀዳማይ ኣብቲ ዝብሎ ዘሎ እውን ከም ተፈጸመ፣ ምስክር ወንጌል ኣብ ኩሉ ከም ተሰብከ፣ ሽዑ መወዳእታ ይመጽእ ኢሉ። ሕጂ እታ ተሪፋትና ዘላ ከም ዝሓለፈ ዝበልክዎ፣ ብዛዕባ ትንቢት ዳንኤል ዘላ ጎይታ ዝተዛረባ እያ። ነዚ ምስ ረኣኹም እንታይ እያ ከዓ ትብል? ናይ ጥፍኣት ርኽሰት ኣብታ ቅድስቲ ስፍራ ቆይሙ እንተረኢኹም ይብል። ሕጂ ስለዚ ብዙሓት ሰባት ሕጂ ብሕጂ ክመጽእ እዩ ይመስሎም እዚ ነገር እዚ። እዚ ፍጻመ እዚ ሲ፣ እዚ ትንቢት ናይ ዳንኤል ብሕጂ ዝግለጽ ወይ ዝመጽእ ይመስሎም። ኣይኮነን። ከም ዘይኮነ ሕጂ ክረጋግጽ እየ፣ ክንውድኦ ከዓ ናብ ሎማዓንቲ ናይ መወዳእታ። እንታይ ነይሩ እቲ ብነቢ ዳንኤል እዩ ኢልዎ ማለት እዩ። እቲ ብነቢ ዳንኤል እተባህለ ናይ ጥፍኣት ርኽሰት ኣብታ ቅድስቲ ስፍራ ቆይሙ እንተሪኢኹም፣ ሕጂ ነቢ ዳንኤል እንታይ ከም ዝበለ እምበኣር ክንርኢ ኢና። ስለዚ ምኽንያቱ እንታይ ይብል ኣሎ እሱ? እቲ ብነቢ ዳንኤል እተባህለ ናይ ጥፍኣት ርኽሰት ኣብታ ቅድስቲ ስፍራ ቆይሙ እንተሪኢኹም። ሕጂ ናይ ጥፍኣት ርኽሰት ክትፈልጦ ይትኽእል ኢኻ ወይ ክትፈልጦ ይትኽእል ኢኻ ናብቲ ነቢ ዳንኤል ዝበሎ እንተዘይተመሊስካ ወይ እንተዘይተመሊስኪ። እቲ ዘንብብ የስተውዕል። ምስትውዓል የድልየና ሕጂ ማለት። እቲ ዘንብብ የስተውዕል ይብሎም ሽዑ ንዕኦም። ስለዚ ንሶም ከስተውዕልዎ ዝኽእልሉ ምኽንያት እቲ ነቢ ዳንኤል እንታይ እዩ ነይሩ? እቲ ናይ ጥፍኣት ርኽሰት ዝበሎ ኣብታ ቅድስቲ ስፍራ ክቐውም ከመይ ማለት እዩ? ክበርሃሎም ክኽእል ኣለዎ። ኣብቲ እዋንቲ ተጻሕፈ ብዛዕባ እንታይ ክብል ደልዩ ጎይታ ንጹር ስለ ዘሎ፣ ኣብኡ ተመሊስና ኢና ክበርሃልና። እዚ ማቴዎስ 24:15 እዩ ዘረባ እዚ። እቲ ጽሑፍ ከ እንታይ እዩ ዝብል ኣብ ትንቢት ዳንኤል ዝርከብ? ኣብታ ቀዳመይቲ ዓመቱ ነቲ ካብ ዘርኢ ሜዶን ዝነበረ፣ ኣብ መንግስቲ ከለዳውያን ከኣ ንጉስ ዝኾነ ዳርዮስ ወዲ ኣሕሸወርስ፣ ኣብታ ቀዳመይቲ ዓመት መንግስቱ፣ ኣነ ዳንኤል ብዛዕባኡ፣ ነቲ ብዛዕባኡ ቃል እግዚኣብሄር ንነቢ፣ ሕጂ ዳንኤል፣ እግዚኣብሄር ብነቢ ዳንኤል፣ ብነቢ ኤርምያስ ገይሩ ተዛረቦ ነይሩ። ንዕኡ እዩ። ኣነ ዳንኤል፣ እቲ ብዛዕባኡ ቃል እግዚኣብሄር ንነቢ ኤርምያስ እተዛረቦ ቁጽሪ ዘመናት ብመጻሕፍቲ ኣስተውዓልክዎ። ማለት እንታይ ነይሩ እቲ ብነቢ ኤርምያስ ተዛረቦ እግዚኣብሄር? ምዕናው ናይ ኢየሩሳሌም መኣስ ክፍጸም? ብ70 ዓመት ከም ዝፍጸም። 70 ዓመት ዓንያ ምስ ጸንሐት፣ ኣብ ድሕሪ እዚ 70 ዓመት ምውድኡ ንሳ ክትህነጽ ምዃና ማለት። ምፍጻም ማለት ምውዳእ ናይቲ 70 ዓመት ሽዑ ናታ ምዕናው ይውዳእ ማለት እዩ። ስለዚ ን70 ዓመት ትዓኑ፣ ድሕሪኡ እቲ ናታ ምዕናው የብቅዕ ማለት እዩ። ነዚ ነይሩ እቲ ትንቢት ኤርምያስ ንኤርምያስ ዝተዛረቦ፣ ዳንኤል ከኣ ዘስተውዕሎን ዝመራምሮን ዘሎ። ኣበየናይ እዋን እዩ ኢሉ? ኣብታ ቀዳመይቲ ዓመቱ ነቲ ካብ ዘርኢ ሜዶን ዝነበረ፣ ነቲ ንጉስ ኣብቲ እዋንቲ፣ ኣብ መንግስቲ ከለዳውያን ከኣ ንጉስ ዝኾነ ዳርዮስ ወዲ ኣሕሸወርስ፣ ኣብታ ቀዳመይቲ ዓመቱ፣ ዓመት መንግስቱ፣ ኣነ ዳንኤል ነቲ ብዛዕባኡ ቃል እግዚኣብሄር ንነቢ ኤርምያስ ዝተዛረቦ ቁጽሪ ዘመናት መጻሕፍቲ ኣስተውዓልክዎ። ማለት ምዕናው የሩሳሌም ብ70 ዓመት ከም ዝፍጸም። ሽዑ ምስ ኣስተውዓለ እንታይ ኢሉ? ብማቕን ብሓሙኽሽትን እናጸምኩ ከኣ ብልማኖን ብምህለላን ገጸይ ናብ እግዚኣብሄር ኣምላኸይ መለስኩ። እዚ ክትረኽብዎ ትኽእሉ ትንቢት ዳንኤል ምዕራፍ 9 ካብ 1 ክሳብ 3። ስለዚ መጽሓፍ ቅዱስ ከም ቅድሚ ሕጂ ዝገለጽክዎ ብምዕራፋት ኣይኮነን ተማቒሉ። ስለዚ ትንቢት ክብለና እንከሎ ትንቢት ዳንኤል ተኢሉ ብምቕድሚኡ ብድሕሪት ዘሎ እቲ ነንብቦ ዘለና ጥቕሲ እንታይ ክብል ደልዩ፣ ብዛዕባ እንታይ ይዛረብ ዘሎ ኣቐዲምና ክሳብቲ መልእኽቲ ሙሉእ ንወስዶ ከነንብቦ ክንክእል ኣለና። ቅድሚት ድሕሪት ዘሎ ሙሉእ እቲ ኮንቴክስት ክርዳእና ክኽእል ኣለና። ስለዚ ዳንኤል ዘስተውዓሎ ማለት እዩ፣ ብትንቢት ኤርምያስ ተዘሪቡ ዝነበረ ብዛዕባ ምፍጻም ምዕናው ናይ የሩሳሌም ማለት፣ ማለት ምዕናው የሩሳሌም ብ70 ዓመት ከም ዝፍጸም። ስለዚ ይጸባጽብ ነይሩ ማለት እዩ፣ ግዜ ኣኺሉ ይርኢ ነይሩ ማለት እዩ። ሕጂ በዚ እንታይ ክገብር ጀሚሩ? ክንሳሕ ጀሚሩ ማለት፣ ብሓሙኽሽትን እናጸምኩ፣ ብማቕን ብሓሙኽሽትን እናጸምኩ ከኣ ብልማኖ ብምህለላን ገጸይ ናብ እግዚኣብሄር ኣምላኸይ መለስኩ። ክዛረብ ክጽሊ፣ ሓጢኣተይ፣ ሓጢኣት ህዝበይን እስራኤል ክናዘዝ ከለኹ፣ ምኽንያቱ እሶም እታ ሃገር ምልእቲ ናይ ኣምላኽ እያ ነይራ ማለት እዩ። ማለት እግዚኣብሄር እዩ ዝመርሖም ነይሩ። እግዚኣብሄር እዩ ናብትን ናብትን ዘብሎም ነይሩ። ምስ ኣምላኽ፣ ንኣምላኽ ወይ ድማ ናብ ጣዖት ክምለሱ እንከሎ እግዚኣብሄር ከኣ እቲ ናቱ ህላወ ካብኦም ክስሕብ ከም ዝጅምር፣ ንሶም ከኣ ከም ዝግዝኡ፣ ንሶም ከኣ ምርኮ ከም ዝኸዱ፣ ዓዶም ከም ትዓኑ ዝነበረ እምበኣር ኣብቲ እዋን መዓት ውግእ እዩ ነይሩ። ኣብቲ እዋን እቲ ኣብቲ ናይ ቀደም ሕብረተሰብ እግዚኣብሄር ንእስራኤል ዝሕልዋ ነይሩ። ንሶም እዮም ዕረፍቲ ዝነበሮም ማለት እዩ። ግን ንሶም ነቲ ናይ ንግስነት ናይ ኣምላኽ ክኣብዩ እንከለዉ፣ ንዕኡ ክሕርቑ ኢሎም ካልኦት ጣዖታት፣ ንኻልኦት ጣዖታት ከምልኹ እንከለዉ እግዚኣብሄር እቲ ናቱ ህላወ ይወስድ። እቶም ጸላእቶም ኦልሬዲ ጸላእቶም እዮም ነይሮም፣ ከጥፍዎም ድልዋት ዝነበሩ እዮም። እዚ ነበረ ሓለዋ ምስ ተላዕለ ካብኦም ንሶም ከኣ ከም ዘጥፍዎም። ሕጂ በዚ ምኽንያት እዚ ሓጢኣት ምስ ዝገብሩ፣ ኣንጻር ኣምላኽ ምስ ዝዕጠቑ፣ ክፉእ ምስ ዝገብሩ፣ ኣካይዶም ምስ ዘየጸብቑ እግዚኣብሄር ካብኦም ከም ዝስሕብ ኣሕሊፉ ይህቦም ክንብል ከለና ምህላው ናቱ ካብኦም ወስድ ማለት እዩ። ኣምላኽ ኣይኮነን ክፉእ ዝገብሮም፣ እንታይ ደኣ እዩ እቲ ዝመጾም ዘሎ ክፉእ ኣምላኽ ኣይሕልዎም ካብኡ። ክዛረብ ሕጂ እንታይ ኢሉ እዩ ዳንኤል? ክዛረብ ክጽሊ፣ ሓጢኣተይ ሓጢኣት ህዝበይ ንእስራኤልን ክናዘዝ ከለኹ፣ ስለ መን እዩ ሕጂ ነይሩ? ስለ እታ ቅድስቲ ደብሪ ኣምላኸይ እምበኣር፣ ስለ የሩሳሌም ማለት እዩ። ኣብ ቅድሚ እግዚኣብሄር ኣምላኸይ ምህለላይ ከቕርብ ከለኹ። ስለዚ ብዛዕባ የሩሳሌም እዩ እዚ፣ ብዛዕባ እቲ ቤት መቕደስ ማለት እዩ፣ ብዛዕባ እቲ ደብሪ ዝብሎ ዘሎ ማለት እዩ። ሕጂ ብጸሎት ገና ክዛረብ ከለኹ ገብርኤል እቲ ቅድም ብራእይ ርእየዮ ዝነበርኩ ሰብኣይ ቀልጢፉ ነፊሩ ኣጋ ግዜ መስዋእቲ ምሸት ተንከየኒ። እንታይ ኢልዎ? ሕጂ ክምህሮ ጀሚሩ። መሃረኒ ተዛረብ በለ እውን፣ ዳንኤለይ፣ ኣነ ምስትውዓልካ ክምህረካ፣ ምስትውዓል ክምህረካ ኢለ ሕጂ ወጻእኩ። ሕጂ ምስትውዓል እዩ እዚ። ዘስተውዕል ይብል ነይሩ። ሕጂ ዳንኤል ከኣ ብመልኣኽ ገብርኤል ምስትውዓል ክመሃር እዩ ማለት እዩ። ኣዒንቱ ክኽፈት እዩ፣ እቲ ራእይ ክወሃቦ እዩ ማለት እዩ። ክግለጸሉ ከኣ እዩ። ንሱ ግን ብዛዕባ ስፔሲፊክ ዝኾነ ሕቶ መርሚሩ ናይ እስራኤል፣ ናይ የሩሳሌም ምዕናው ብ70 ዓመት ከም ዝፍጸም፣ እቲ ግዜ ከኣ ክመራምሮ ጀሚሩ ከም ዝበጽሐ ፈሊጡ ናብ ኣምላኽ ሕጂ ብሰንኪ እቲ ዝካይድኦም ከም ነበረ ማለት ክንሪኦ ኢና ሕጂ፣ ንሶም ሽግር ኣጋጢሞም ከም ነበረ ንርኢ። እታ ዓዲ ብኸምኡ ከም ዝዓነወት 70 ዓመት ከም ዝተቐራረበ ከም ዝኣኸለ ንርኢ። ሕጂ እንታይ ኢሉ? ኣነ ምስትውዓል ክምህረካ ኢለ ሕጂ ወጻእኩ። መጀመርታ ምህለላኻ ቃል ወጸት። ንስኻ ኣዚኻ ፍቱው ኢኻ እሞ ክነግረካ ኢለ መጻእኩ። እምበኣርስ ነዚ ቃል እዚ ኣቕለብኩ፣ ነዚ ራእይ እውን ኣቕልበሉ፣ ነዚ ራእይ እውን ኣስተውዕሉ። ስለዚ ሕጂ ራእይ ክወሃበካ እዩ፣ እዚ ቃል ክወሃበካ እዩ፣ ኣስተውዕሎ፣ ኣስተውዕለሉ፣ ኣቕልበሉ። ሕጂ እውን ኣስተውዕል፣ ኣቕልብ ንስኻ ወይ ንስኺ። ንዕልወት፣ ሕጂ ንዕልወት መጀመርታ ክገብሮ፣ ሓጢኣት ክውዳእ፣ ኣበሳ ክዕረቕ፣ ዘለኣለማዊ ጽድቂ ክኣቱ፣ ራእይን ትንቢትን ክሕተም፣ ናይ ቅዱሳን ቅዱስ ከም ድማ ክቕባእሲ ኣብ ህዝብኻን ኣብታ ቅድስቲ ከተማን 70 ሰሙን ተመዲቡ ኣሎ። ስለዚ እዚ ነገር እዚ ክፍጸምሲ፣ ንስኻ ዝበልካዮን ካልእ ተወሳኺ ነገራት ክፍጸም እዩ። እዚ ንስኻ ዝበልካዮ መልሲ ኣለዎ፣ ካልእ ከኣ ድሕሪኡ ዝኽተል ኣሎ። እዚ ዝኽተል እዚ እምበኣር እዚ ነገራት እዚ ክፍጸም እዩ። እዚ ክፍጸም ከሎ ከኣ ኩሉ ግዜ ይነግሮ ኣሎ ማለት እዩ። እንታይ ይኸውን? ሙሉእ እዚ ንስኻ ዝበልካዮ መልሲ ናይታ ዓንያ ዘላ የሩሳሌም ምህናጽን ወይ ቤት መቕደስ ምህናጽን ድሕሪኡ ዝኽተልን ኩሉ ኣስተውዕሎ ክብሎ ጸኒሑ ነይሩ። ነዚ ራእይ እዚ ኣስተውዕሎ ኣቕልበሉ። እንታይ ነይሩ ንሱ? እንታይ ኢሉ ክኸውን እዩ? ሓጢኣት ክውዳእ፣ ኣበሳ ክዕረቕ፣ ዘለኣለማዊ ጽድቂ ክኣቱ፣ ራእይ ትንቢት ክሕተም፣ ናይ ቅዱሳን ቅዱስ ድማ ክቕባእሲ ኢሉ። ኣብ ህዝብኻን ኣብታ ቅድስቲ ከተማን 70 ሰሙን ተመዲቡሉ እዩ። ስለዚ እዚ ኩሉ እምበኣር ፓክ ክኸውን እዩ። ማለትሲ፣ ምስታይ ክኸውን እዩ። ብምሉእ እዚ ክጥርነፍ እዩ። እዚ ነገር እዚ ኩሉ ክፍጸም እዩ። ነዚ ክሳብ ኩሉ ዝኸውን ከኣ 70 ሰሙን ተመዲቡ እዩ። እምበኣርስ ፍለጥ፣ ኣስተውዕልን። እቲ የሩሳሌም ክትሕደስ፣ ስለዚ ክትሕደስ እያ ማለት እዩ፣ ክትህነጽ እያ ማለት እዩ ዝብል ቃል ካብ ዝወጽእ ጀሚሩ፣ ኣዋጅ ካብ ዝወጽእ ጀሚሩ፣ ካብ ዝእወጅ ጀሚሩ፣ ክእወጅ እዩ፣ ክትህነጽ ኣለዋ ተባሂሉ ክጅመር፣ ንክትጅመር ምህናጻ ቃል ካብ ዝወጽእ ጀሚሩ ክሳዕ እቲ መሲህ መስፍን ሸውዓተ ሰሙን እየን ኢሉ። ስለዚ እዚ ክሳብ ትህነጽ ንሳ ሸውዓተ ሰሙን ክወስደላ እዩ። ድሕሪ 62 ሰሙን ድማ፣ ሸውዓተ ሰሙን ድሕሪ 62 ሰሙን ድምረሉ 69 ይኸውን ማለት እዩ። ግዜ ጸበባ ክነሱ ንሳ ምስናይ ኣደባባይ መካብያን ከም ብሓድሽ ተሃኒጻ ኣላ ብመስርሕ እዚ ሕጂ። ስለዚ ሸውዓተ ሰሙን ክወስደላ እዩ፣ ድሕሪኡ ከዓ ተሃኒጻ ኣላ። ሸውዓተ ሰሙን ንክትህነጽ፣ ምስ ተሃነጸት ከዓ 62 ሰሙን ክትጸንሕ ማለት እዩ። ድሕሪ 62 ሰሙን ከዓ መሲህ ክቕትል እዩ። ሕጂ ኦልሬዲ ክሳብ ዝመጽእ ኢሉ፣ ምስ መጸ ከዓ ይቕተል ይነግረና ኣሎ። ንርእሱ ግን ኣይኮነን። ሕጂ እቲ ምቕታሉ ንምድሓን እዩ ዝመጽእ ማለት እዩ። ህዝቢ እቲ ዝመጽእ መስፍን ሽዑ ካልእ መስፍን ክመጽእ እዩ። ድማ ነታ ከተማን ነታ መቕደስን ከጥፍእ እዩ። ተሃኒጻ እንድያ፣ ካልእ መስፍን ክመጽእ እዩ ከጥፍኣ ይብለና ኣሎ። ሕጂ መወዳእታ ጥፍኣት ከዓ ከም ውሒዝ ክመጽእ እዩ። ውግእ ክሳዕ መወዳእታ ክኸውን፣ ጥፍኣት እውን ምዱብ እዩ። ስለዚ ተመደበ እምበኣር፣ ዝተመደበ ነጊርና ነይሩ። ክንደይ ክኸውን ኢልና ነይሩ? 70 ሰሙን። ስለዚ ኣብቲ እዚ ግዜ እዚ ማለት ክሳብ እቲ ጥፍኣት ዝኸውን ምውዳኡ 70 ሰሙን። ኣብዚ እምበኣር ሕጂ ከዓ እንታይ ብለና? ንሱ ንሓደ ሰሙን ምስ ብዙሓት ጽኑዕ ኪዳን ክኣቱ እዩ። ሕጂ ንሱ መን ምዃኑ ክንሪኦ ኢና፣ ጎይታ እዩ። ግን ንሱ ንሓደ ሰሙን ምስ ብዙሓት ጽኑዕ ኪዳን ክኣቱ እዩ። ምኽንያቱ 69 ሰሙን ኮይኑ፣ 70 ሰሙን ኢልና ኣለና። 69 ሓንቲ ሰሙን ተሪፋ ኣላ። ኣብዛ ሰሙን እዚኣ ንሱ ብለና ኣሎ ንብዙሓት ኪዳን ክኣቱ እዩ፣ ጎይታ ኪዳን ኣትዎ። ጥቕሲ ከምጻልኩም እየ ክነግረኩም ዝሓ ማለት። ኣብ ፈረቓ እታ ሰሙን፣ እዛ ሰሙን እዚኣ ከይተወደአት ግን፣ ኣብዛ ሰሙን ኪዳን ኣትዩላ ዘሎ ከይተወደአት ግን፣ ነቲ መስዋእቲ ሕሩይን ነቲ መስዋእቲ ብልዕን ክውግድ እዩ። ሕጂ ክውግዶ ይብለና ኣሎ። ከብቅዕ ማለት እዩ። መስዋእቲ ሕሩይን መስዋእቲ ብልዕን። እቲ መጥፍኢ ድማ፣ እታ ዓንተወይ ዝረኣናዮ እቲ መስፍን ይብለና። እቲ መጥፍኢ ድማ በኽናፍ ርኽሰት ክመጽእ እዩ። እዚ ኸኣ ክሳዕ እታ ምዱብ መፈጸምታ ካብቲ መጥፍኢ ዝወርድ እዩ። ሕጂ ስለዚ እዚ ኸኣ ኣበይ ትረኽብዎ? ከም ዝጸናሕኩ ዳንኤል 9 ካብ 20 ክሳብ 27 ማለት እዩ። ሕጂ ኣብቲ ክዝርዝሮ ንሕዝ እንታይ ማለት ትርጉሙ ዝኾነ ኣብቲ ኣንተወይ ዝጠቐስኮ ማለት እዩ። ንሱ ኸኣ እንታይ እዩ ነይሩ? እቲ ብነቢ ዳንኤል እተባህለ ናይ ጥፍኣት ርኽሰት። ሕጂ እዚ ነቢ ዳንኤል ከኣ ኢልና ምዕራፍ 9 ክነግረኩም ጸኒሐ፣ ካብ 1 ክሳብ 3፣ ደሓር ከኣ ካብ 20 ክሳብ 27 ኣንቢበልኩም ማለት እዩ። ሕጂ እቲ መጀመርያ ክንፈልጦ ዘለና፣ እዚ መልሲ ንጸሎት ናይ ዳንኤል ነይሩ። ዳንኤል ጸልዩ፣ ናይ ዳንኤል ጸሎት ከኣ ብመሰረት ነቲ ቅዱስ ጽሑፍ ብምምርማር ምስትውዓልን ነይሩ። ምኽንያቱ ዝነበረ ትንቢት ነይሩ፣ ብትንቢት ኤርምያስ ዝተጻሕፈ፣ ዝተባህለ። ነዚ እቲ መጽሓፍቲ ገናጺሉ፣ መራሚሩ፣ ሽዑ ናብ ኣምላኽ ክምህለል፣ ክጽሊ ጀሚሩ፣ ክንሳሕ ጀሚሩ፣ ስለ ሓጢኣቱን ስለ ሓጢኣት ህዝቡን። ብመጀመርታ ምህለላ፣ ምኽንያቱ ኣብ ጥቕሲ 23 ከምኡ ኣለና፣ መጀመርታ ምህለላኻ ቃል ወጸት፣ ንስኻ ኣዚኻ ፍቱይ ኢኻ እሞ፣ ምህለላ ማለት ጸልዩ ነይሩ። ክነግረካ ኢለ መጻእኩ፣ እምበኣርሲ ነዚ ቃል እዚ ኣቕልበሉ፣ ነዚ ራእይ እውን ኣስተብህለሉ። ሕጂ ንሱ ጸልዩ ተማህሊሉ፣ በቲ ክኸውን ዘለዎ፣ በቲ ምፍጻም ናይ ምዕናው የሩሳሌም ማለት እዩ። ክትህነጽን ክትሕደስን ኢሉ ነይሩ ድሌቱ ማለት እዩ። ጽሑፍ ከኣ መራሚሩ ከምኡ እዩ ዝብል። ግን እንታይ ኢልዎ? ነዚ ራእይ እዚ እውን ኣስተውዕሎን ኣቕልበሉን ኢልዎ፣ ኣቕልበሉ ኢልዎ። ዳንኤል 9:23። ካልእ ከኣ እንታይ ምርኩስ ምግባር ኢና ነርና? ጸሎቱ ኣብ ገለ ምርኩስ ገይሩ እዩ ዳንኤል ጸልዩ። ንሱ ኸኣ ክንረኽቦ ኢና። ኣብታ ቀዳመይቲ ዓመት መንግስቱ፣ ኣነ ዳንኤል ነቲ ብዛዕባኡ ቃል እግዚኣብሄር ንነቢ ኤርምያስ እተዛረቦ ቁጽሪ ዘመናት፣ ሕጂ እዚ 70 ዓመት ማለት ቁጽሪ ዘመናት ንነቢ ኤርምያስ ተዛሪብዎ ነይሩ ኣምላኽ። ብመጽሓፍቲ ኣስተውዓልክዎ። ምስ መራመረ፣ እቲ ግዜ ምስ ረኣየ ከመይ ምዃኑ፣ ከም ዝኣኸለ፣ መኣስ ተዛሪብዎ፣ ክንደይ ገይሩ ሕጂ ምስ መራመረ፣ ማለት ምዕናው የሩሳሌም ብ70 ዓመት ከም ዝፍጸም እዩ። ዳንኤል 9 ጥቕሲ 2። ስለዚ ብመሰረት ነቲ ዝተባህለ ትንቢት፣ ተዘርበ ትንቢት ብኣፍ ኤርምያስ መስተውዒሉ ይጸልዩ ማለት እዩ። እቲ ናይ ጸሎቱ እዩ ነይሩ። ጸሎቱ ኸኣ ምንታይ ምርኩስ ምግባር ነይሩ? ኣብ ትንቢት ኤርምያስ ወይ ብኣፍ ኤርምያስ ዝተዘርበ ቃል ዝነበረ ንዑ መርሚሩ እዩ ማለት እዩ። ዘመናት ኣስተውዒሉ። እንታይ ከጋጢሙ? ስለምንታይ ከ ከምዚ ጋጢሙ? ድሕሪ ኢልና ንኣብነት ክንሪኦ ኢና። ሕጂ ጎይታየ ንኣኻ ጽድቂ እዩ፣ ንኣና ግና ነቶም ሰብ ይሁዳ፣ ሕጂ ኤርምያስ ኮይኑ፣ ጎይታየ ንኣኻ ጽድቂ እዩ፣ ንኣና ግና፣ ንሪኦ ኢና መን ከም ዝበለ ሕጂ። ጎይታየ ንኣኻ ጽድቂ እዩ፣ ንኣና ግና ነቶም ሰብ ይሁዳን ነቶም ኣብ የሩሳሌም ዝነብሩን ነቶም ብሰሪ እታ ንኣኻ ዝጠለሙ ጥልመት። ስለዚ ንኣምላኽ ስለ ዝጠለሙ እዩ በጺሕዎም እዚ ነገር እዚ። ኣብተን ዝሰጎግካዮም ኩለን ሃገራት፣ ስለዚ ተሰጒጎም እዮም፣ ካብ የሩሳሌም ወጺኦም ማለት እዩ። ባሮት ኮይኖም ኣለዉ፣ ተገዚኦም ኣለዉ ማለት እዩ። ኣብ ቀረባን ርሑቕን ዘለዉ ኩሎም እስራኤል ከምዚ ሎሚ ኮይኑ ዘሎ ሕፍረት ገጽ፣ ሕጂ ንዖም ሕፍረት እዩ። ከምቲ ኣብ የሩሳሌም ዝወረደስ፣ እምበኣር እቲ ቀንዲ ሕጂ ፎከስ ዘሎ የሩሳሌም ዝወረደስ፣ ኣብ ትሕቲ ኩሉ ሰማይ ኮቶ ከምኡ ኮይኑ ዘይፈልጥ ዓቢ መዓት ናባና ብምውራዱ፣ ንሱ ነቲ ብልዕሌና ኣብ ልዕሊ እቶም ዝፈርዱልና ፈራዶን ዝጠለቖ ቃል ኣጽንዖ። እግዚኣብሔር ኣምላኽ ብዝገበሮ ዘበለ ኩሉ ጻድቕ እዩ። ስለዚ ኩሉ ግዜ እግዚኣብሔር ብዝገበሮ ጻድቕ። ንሕና ግና ደሃዩ ይሰማዕና። ችግር እምበኣር ናይ እስራኤል ደሃይ ናይ ኣምላኽ ወይ ድምፂ ኣምላኽ ዘይምስማዕ፣ ዘይምእዛዝ እዩ። ስለዚ እግዚኣብሔር ነዚ መዓት እዚ ተግሃሉ። ኻላስ እቲ ንሕና ንኸዶ ነበርና ውሁድ ገይርዎ። ንሕና ኸዓ ዓጺናዮ ማለት እዩ። ኣብ ልዕሌና እውን ኣውረዶ። ሕጂ ድማ ኪዳን ነይርዎም። ኪዳን ንሶም ጠሊሞም። ንሶም ኩሉ ግዜ ዝጠልሙ ነይሮም። እግዚኣብሔር እሙን እዩ ኪዳኑ። ኣብ ዝተኣትዎ ኪዳን ማለት እዩ። ስለዚ ንሶም ስለ ዘፍረስዎ እቲ ኪዳን እግዚኣብሔር ከኣ ካብኦም ይስሕብ ማለት እዩ። ሕጂ ድማ ኦ እግዚኣብሔር ኣምላኽና ንህዝብኻ፣ ዳንኤል ይዛረብ ዘሎ ሕጂ፣ ንህዝብኻ ካብ ከምዚ ዝገበርናዮ እዚ ኩሉ በጺሕና ዘሎ። ስለዚ ምንባር ይብሎ ሕጂ ንኣምላኽ፣ ንህዝብኻ ካብ ሃገር ግብጺ ብብርትዕቲ ኢድ ዘውጻእካ፣ ከምዚ ሎሚ ዘሎ እውን ንኣኻ ስም ዘስሜኻ ንሕና ኣበሳና እኩይ ገበርና። ንሕና፣ ስለዚ እስኻ ብናትካ ሓይሊ ኢና ወጺና ካብ ግብጺ እውን፣ ካብቲ ባርነት ወጺና። ሕጂ እውን ንዓኻ ስም ዘትረፍካ ስለ ኣባና ዝገበርካ ዓብን ተኣምር፣ ሰናይ ስለ ዝገበርካ። ንሕና ኢና ሕጂ ዓመጻ ጌርና። ስለዚ ተመለስ ይብሎ ንኣምላኽ። ማለት ተመለስ ክብሎ እንከሎ ንኣምላኽ፣ ንሕና ንንሳሕ ኣለና ይብል ሕጂ። ዳንኤል 9 ዝኸንቦ ጽናሕኩ፣ ዳንኤል ምዕራፍ 7፣ ምዕራፍ 9፣ ጥቕሲ 7፣ ጥቕሲ 12፣ 14፣ 15። ስለዚ እንታይ ክገብር እዩ ከደልይዎ ዳንኤል ንኣምላኽ ዝጽሊ ዘሎ? እንታይ ኢልዎ ዳንኤል? ብሰሪ ሓጢኣትን ብሰሪ ኣበሳ ኣቦታትናን ኢየሩሳሌም ህዝብኻን መጻረፊ እቶም ኣብ ዙርያና ዘለዉ ኩሎም ኮይኖም እዮም እሞ፣ ኢየሩሳሌምን ህዝብኻን ማለት እዩ። መጽረፊ ኮይንና ንሕና። ዎ እግዚኣብሔር፣ ከም ኩሉ ጽድቅኻ ጌርካ፣ ንቁጥዓኻን ነድርኻን ካብ ከተማኻ ኢየሩሳሌም፣ እታ ቅድስቲ ደብርኻ፣ ከተምልስ እልምነካ ኣለኹ። ስለዚ እምበኣር እታ ቅድስቲ ደብርኻ ኢየሩሳሌም ኣሎ ሕጂ። እቲ ህዝቢ እውን ተዋሪዱ እዩ። ባርያ ኮይኑ ኣብ ዘይዓዱ ተሰጒጉ ይነብር ኣሎ ማለት እዩ። ዎ ኣምላኽና እምበኣርሲ ናይ ሕጂ እንታይ እዮም ዝብሎ ዘሎ? ብዛዕባ ፎካስ ህዝብን ኢየሩሳሌም ክምለስን ኢየሩሳሌም ክትህነጽን ክትሕደስን እዩ። ህዝቢ ኸዓ ናብ ሃገሩ ኣብ ዓዱ ክምለስ ማለት እዩ። ዎ ኣምላኽና እምበኣርሲ ናይ ባርያኻ ጸሎት ምህለልኡን ስማዕ። እዚ ይጽልዮ ነይሩ፣ ደሓር ገብርኤል መጺኦ ማለት እዩ። ስማዕ፣ ስለ እግዚኣብሔር ኢልካ እውን ነታ ዝፈረሰት መቕደስካ ገጽካ ኣብርሃላ። እቲ ኣብ ቅድሜኻ እነቕርቦ ዘለና ምህለላ ስለ ብዝሒ ምሕረትካ ኢና እምበር ስለ ጽድቅና ኣይኮናን እሞ፣ ምኽንያቱ እሶም ጠለምቲ እዮም፣ ኣካይዶም ሕማቕ ነይሩ። ከምዚ ጌርና ኢና ከምዚ ግበረና ክብሎ ኣይኮነን ኣምላኽ ማለት እዩ። ስለ ጽድቅና ኣይኮነን ኮናን እሞ፣ ወኣምላኸይ እዝንኻ ኣድንን ስማዕ ከኣ። ኣዒንትኻ ቋሕ ኣብል እሞ ምዕናውን ነታ ብስምካ ተሰምየት ከተማ ጠምት። ምዕናውናን ነታ ብስምካ ተሰምየት ከተማ ጠምት። ስለዚ እታ ከተማ ብስሙ ተሰምየት ከኣ ኢየሩሳሌም ማለት እዩ። ከተማ ኣምላኽ ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ዳንኤል 9 ካብ ጥቕሲ 16 ክሳብ 18 እንታይ ንገብር ከም ዝጸለየ ርኢና ኣለና። ሕጂ ስለምንታይ ከም ዘጋጠሞም ርኢና። እንታይ ከ ነይሩ ዝበሎ ጸሎት? ኣብ ምንታይ ተመርኪሱ? ኣብቲ ብኣፍ ነቢ ኤርምያስ ዝነበረ ብዛዕባ ምዕናው ኢየሩሳሌም 70 ዓመት ማለት እዩ ምፍጻም። ስለዚ መልሲ ኸኣ ረኺቡ ጸሎቱ፣ ግን ኪኖቲ ዝጸለዮ ካልእ ተወሳኺ ተዋሂብዎ ራእይ ማለት እዩ ክፍጸም ዘለዎ። ካልእ ኣብዚ ክፍጸም ዘለዎ ኸኣ እቲ ምዱብ ንእስራኤል ክኸውን ዘለዎ እዩ ተነጊርዎ ማለት እዩ። ኣነጺሩ እቲ መልኣኽ ገብርኤል ማለት እዩ። ንሱ ብዛዕባ እስራኤልን ብዛዕባ ኢየሩሳሌምን ክትሕደስን ንሶም ከኣ ካብቲ ዝነበሮም ክምለሱ ግዜ ዝኣኸለ እዩ ይጽሊ ነይሩ። ተነሲሑ ግና ተወሳኺ እውን ተነጊርዎ። እንታይ ነይርዎ ንሱ? እዚ ክኸውን ምዃኑ፣ ክትህነጽ ምዃና፣ ድሕሪኡ ኸኣ ንእስራኤል እንታይ ከም ዝተመደበ ተነጺሩ ማለት እዩ። ምኽንያቱ እንታይ ክግበረላ እዩ? ንእስራኤል ምሉእ ንዕልወት መወዳእታ ክግበሮ። ሓጢኣት ክውዳእ፣ ቤት መቕደስ ኣይኮነን ሓጢኣት ዝውድኦ፣ ዕልወት ኣይኮነን፣ ምህናጽ ናይ ኢየሩሳሌም ኣይኮነን፣ ወይ ቤት መቕደስ ኣይኮነን ንዕልወት ንመወዳእታ ክገብሮ፣ ክግበሮ። ሓጢኣት ብኸምኡ ኣይኮነን ዝውዳእ። ኣበሳ ክዕረቕ ይብል ኣሎ ሕጂ። ንዕልወት መወዳእታ ክግበሮ እዩ። ድሕሪ እዚ ሓጢኣት ክውዳእ እዩ። ኣበሳ ክዕረቕ፣ ዘለኣለማዊ ጽድቂ ክኣቱ፣ ራእይ ትንቢት ክሕተም፣ ናይ ቅዱሳን ቅዱስ ድማ ክባእሲ፣ ኣብ ህዝብኻ ናብታ ቅድስቲ ከተማ ብምሉእ እዚ ሕጂ 70 ሰሙን ተመዲቡ እዩ። ክንደይ ሰሙን? 70 ሰሙን። ሕጂ 70 ግዜ 7፣ 490። ስለዚ እዚ 490 ከኣ ዓመት እዩ። 490 ዓመት እዩ ተመዲቡ ዘሎ። ኣብዚ ፈለማ 7 ሰሙን ኣሎ። 7 ሰሙን ኣሎ ወይ 7 ዓመት፣ 7፣ 49 ዓመት ማለት እዩ። ድሕሪኡ ኸዓ ክንሪኦ ኢና ከመይ ከም ዝኸይድ። እምበኣር ፍለጥ ኣስተውዕልን፣ እቲ ኢየሩሳሌም ክትሕደስን ክትህነጽን ዝብል ቃል ካብ ዝእወጅ። መኣስ እዩ እቲ 7 ሰሙን ዝኸውን ክትሕደስን ክትህነጽን ዝብል ቃል ካብ ዝወጽእ? ሽዑ ምስ በለ ዘይኮነስ ክወፅእ ኣለዎ፣ ክእወጅ ኣለዎ። ሽዑ ሽዑ ክብለካ እንከለኹ ይኮን ካብታ ዝብለካ ኢሉ። ካብታ ዝብለካ ዘይኮነስ ካብቲ ኣዋጅ ዝወፀሉ ኢየሩሳሌም ክትህነፅን ክትሕደስን ዝብል ኣዋጅ ምስ ዝወፅእ ካብኡ እዩ ሸውዓተ ሰሙን ካብ ዝወፅእ ጀሚሩ ክሳዕ እቲ መሲ መስፍን ሸውዓተ ሰሙን እየን። ድሕሪአን 62፣ ድሕሪኻ 62 ድማ ግዜ ፀበባ ክነሱ ንሳ ምስ ናይ ንዳባያን መካበቢያን ከም ብሓድሽ ክትህነፅ እያ። ሃኒፃ ክትህነፅ እያ። ምስካ መካበቢያ ናታ ዳባይ ናታ ኩሉ እታ ኢየሩሳሌም ክትህነፅ እያ። ትንቢት ዳንኤል 9 ካብ 24 ክሳብ 25። ሕጂ እቲ ዝተመደበ ግዜ ኢልዎም፣ ዝተመደበ ግዜ ኣሎ። ዝተመደበ ግዜ ምዃኑ ክንደይ ኢልዎ? 70 ሰሙን። 70 ግዜ ሸውዓተ 490 ዓመት እዩ ማለት እዩ። ስለዚ እቲ ሰሙን 7 ዓመት እንድሕር ኮይኑ 70 ግዜ ሸውዓተ 490 ማለት እዩ። እቲ ኩሉ ብምሉኡ ሕጂ እቲ ግዜ 490 እዩ ተመደበ ማለት እዩ። ኢየሩሳሌም ንእስራኤል ተዋህባ ግዜ ማለት እዩ። ኣብዚ እሳ ጉዳይ ክውዳእ እዩ። ምክንያቱ ኣብዚ ክሰርሖ ስራሕ ኣለዎ ኣምላኽ፣ ስርሑ ይውድእ ሽዑ። ናቶም ዕድል ካብኡ ይውዳእ ማለት እዩ። እቲ ግዜ ከዓ ካብቲ ንምህናፅ ዝወፅእ ኣዋጅ ከም ጅምር። እዚ 490 እምበኣር ካብታ ኣዋጅ ትወፀላ ትቁፀር ማለት እዩ። እቲ ነዚ ዝእወጀ መን እዩ ኣወጀ ሕጂ ንሪኦ? ንጉስ ቂሮስ ይበሃል። ደሓር ንጉስ ቂሮስ ዝበሃል መፂኡ ኣዋጅ ኣወጁ። ንቂሮስ ንጉስ ፋርስ ካብ መጀመርታ ዓመቱ እቲ ብኣፍ ኤርምያስ እተነግረ ቃል እግዚኣብሔር ምእንቲ ክፍጸም እግዚኣብሔር ንመንፈስ ቂሮስ ንጉስ ፋርስ ደረኾ። ኣብ ኩላ መንግስቱ ድማ ብቓል ብጽሕፈት ከምዚ ኢሉ ኣወጀ። እዚኣ ማለት ሕጂ ይእውጅ ኣሎ፣ ካብዚኣ ይጅምር ማለት እዩ። 490 እቲ ንጉስ እምበኣር እግዚኣብሔር መንፈሱ ዝደረኾ ቂሮስ ይበሃል ነይሩ። እግዚኣብሔር ከዓ ነቲ ቃሉ ዝበሎ ይተግሃሉ ማለት እዩ። እቲ ንጉስ ከዓ ቂሮስ ይበሃል ማለት እዩ። ንቂሮስ ንጉስ ፋርስ ከዓ ኣብ መጀመርታ ዓመቱ እቲ ብኣፍ ኤርምያስ እተነግረ ቃል፣ ዳንኤል ከዓ ነቲ ብኣፍ ኤርምያስ ዝተነግረ ቃል ኣስተውዒሉ ይጽሊ ነይሩ ማለት እዩ። እግዚኣብሔር ምእንቲ ክፍጸም እግዚኣብሔር ንመንፈስ ቂሮስ ንጉስ ፋርስ ደረኾ። ኣብ ኩላ መንግስቱ ድማ ብቓልን ብጽሕፈትን ከምዚ ኢሉ ኣወጀ። ቂሮስ እቲ ኣዋጅ እንታይ እዩ? ቂሮስ ንጉስ ፋርስ ከምዚ ይብል፣ እግዚኣብሔር ኣምላኽ ሰማይ ኩላ መንግስታትን ምድሪ ሃበኒ። ሰማይ ኩለን መንግስታት ምድሪ ሃበኒ። ኣምላኽ ሰማይ ኩለን መንግስታት ምድሪ ሃበኒ። ንሱ ኸዓ ኣብታ ኣብ ይሁዳ ዘላ ኢየሩሳሌም ቤት ክሰርሓሉ ኣዘዘኒ። ስለዚ እግዚኣብሔር መንፈሱ ኣላዒልዎ ማለት እዩ። ነታ ኣብ ኢየሩሳሌም ዘላ ቤት መቅደስ ማለት እዩ ክስራሕ ኣዚዝዎ እግዚኣብሔር ኣላዒልዎ መንፈሱ። ዝኾነ ይኹን ይብል ሕጂ እሱ ካብ ህዝቡ ኣብ ማእከልኩም ዘሎ ኸዓ ኣምላኹ ምስኡ ይኹን። ነቲ ኣብ ኢየሩሳሌም ዝነብር ኣምላኽ ንእግዚኣብሔር ኣምላኽ እስራኤል ቤት ክሰርሓሉ ናብታ ኣብ ይሁዳ ዘላ ኢየሩሳሌም ይድይብ። ሕጂ ይፈቅድ ማለት እዩ ኣወጁ። ኣብ ኩለን ቦታ ስደቱ ንዝተረፈ ዘበለ ሰብ ድማ እቶም ሰብ እታ ቦታ ብጀካ እቲ ብፍቓዶም ነቲ ኣብ ኢየሩሳሌም ዘሎ ቤት ኣምላኽ ዝወሃብሲ ብብሩርን ወርቅን ብወርቅን ብገንዘብን ብእንስሳን ይሓግዝዎም። ስለዚ ክሳብ ክንዲ ዝኣክል እዩ ንሱ ተኣዋጁ ኣውፅኦ ማለት እዩ። ከምዚ ዓይነት ክግበር ማለት እዩ። ስለዚ ክንፈልጦ ዘለና እዩ ማለት እዩ። እዝራ ምዕራፍ 1 ካብ ጥቕሲ 1 ክሳብ 4 ክንብል ፀኒሕ ማለት እዩ። ስለዚ እቲ ዝተባህለ 70 ዓመት መግዛእትን ስደትን ነይሩ ማለት እዩ። እቲ 70 ዓመት ክፍጸም ዝበሎ ኣብዚ 70 ዓመት እዚ መግዛእትን ስደትን ነይሩ። ኢየሩሳሌም ዓንያ፣ ህዝቢ ከዓ ፋሕፋሕ ነይሩ። ምስ ተፈጸመ እግዚኣብሔር ከዓ እንታይ ከም ዝገበረ ሕጂ ንዕዘብ እስከ ንርአ። እንታይ ይብል? ምክንያቱ እግዚኣብሔር ንቃሉ ተጋሩ ስለኾነ ሓደ ላዒሉና፣ ግን ከምኡ ከዓ ከም ዝበለ ቅድሚ ሕጂ ክንርኢ ኢና። ሕጂ ቅድሚ እቲ ነዚ ቂሮስ እግዚኣብሔር እንታይ ከም ዝገብር ከላዕል ምዃኑ እውን ብኤርምያስ ተወሳኺ ተዛሪቡ። እዚ ኣብ እዝራ እዩ ከምኡ ኢሉ ኣዊጁ። ግን እግዚኣብሔር ከዓ እንታይ ኢሉ ነይሩ? ንመን እንታይ ከም ዝገብር? 70 ዓመት ክኣክል ኮ እንታይ ከም ዝገብር? ኩላ እዛ ሃገር እዚኣ ድማ ክትባድም ክትዓኑን እያ ይብል። ገና ከይዓነወት ከላ ክትባደመት ከላ እግዚኣብሔር ዛረብ ነይሩ ሽዑ። ኢየሩሳሌም ኩላ እዛ ሃገር እዚኣ ክትዓኑን ክትባድምን እያ። ክትባድም ክትዓኑን እያ። እዞም ህዝብታት እዚኣቶም ከዓ 70 ዓመት ንንጉስ ባቢሎን ክግዝኡ። ስለዚ እቲ ምግዝኦም ንንጉስ ባቢሎን ይኸውን። እታ ዓዶም ከዓ ክትዓኑ እያ ኢሉ ነይሩ። ገና ከይዓነወት ከላ፣ ገና ከይተገዝኡ እንከሎ ንንጉስ ባቢሎን። ሽዑ እተን 70 ዓመት ምስ መልኣ ድማ ንንጉስ ባቢሎን ነቲ ህዝቢ እትን ክቐጽዖም እዩ። ስለዚ እግዚኣብሔር ይምለስ ማለት እዩ። ይቐጽዖ፣ ነቲ ከምኡ ክፉእ ዝገብር ነበረ እግዚኣብሔር ይቐጽዖ። ንሃገር ከላዳውያን ከዓ ብሰሪ ኣበስኦም ንሓዋሩ ክባድማ ይብል እግዚኣብሔር። ትንቢት ኤርምያስ 25 ካብ 11 ክሳብ 10። ስለዚ እግዚኣብሔር ነቲ ዝበሎ ቃል ኣቐዲሙ ይተግሃልዩ፣ ይሕልዎ እዩ። ሰዓታት ይኹን ደቂቕ ይኹን መዓልታት ይኹን ዓመታት እግዚኣብሔር እቲ ዝወፅኦ ይፍጽሞ እዩ። ስለዚ ብኸምኡ እዩ ትንቢት ካብ ኣምላኽ ንጹር እንተተሰሚዑ እንተተባሂሉ 100 ካብ 100 ዝፍጸም እዩ። ዘይፍጸም እግዚኣብሔር ኣይዛረብን። ነቲ ዝበሎ ከዓ እግዚኣብሔር ባዕሉ ይስተካከል። ክብሪ ንስሙ ይኹን። ስለዚ እንታይ ብለና ኣሎ? ኩላ እዚ ሃገር እዚኣ ክትባድም ክትዓኑን እያ። እዞም ህዝብታት እዚኣቶም ከዓ 70 ዓመት ንንጉስ ባቢሎን ግዝኡ እዮም። ሕጂ ኣብዚ እናተገዝኡ እንከለዉ ግዜ፣ ኣብ ዝቀራረበሉ ዝነበረ ግዜ እዩ ዳንኤል እምበኣር ክጽሊ ጀሚሩ። ኣስተውዒሉ ነዚ ጽሑፋት ማለት እዩ። ካልእ እግዚኣብሔር ሲ ከምዚ ይብል ኣሎ፣ ንባቢሎን 70 ዓመት ምስ መልአ ክዝክረኩም እዩ እሞ፣ ስለዚ እዚ ስደትኩም ውርደትኩምን 70 ዓመት ምስ መልአ ክዝክረኩም እየ፣ ናብ እዛ ስፍራ እዚኣ ገና እንከለዉ ይነግሮም ዘሎ። ከምዚ ክትኸድዎ ዘለኹም ከምዚ ክትኮኑ እዮም ድሓር ግን ናብዛ ስፍራ እዚኣ ከም እትምለሱ ገይረ ነቲ ጽቡቕ ቃለይ ክፍጽመልኩም እየ። ሃሌሉያ፣ ክብሪ ንኣምላኽ ይኹን። ስለዚ 70 ዓመት ምስ ኣኸለ ነቲ ጽቡቕ ቃለይ ክፍጽመልኩም እየ። እግዚኣብሔር ጽቡቕ ቃል እዩ ዘለዎ ንኣኻ። ምስ ትኸዶ መንገዲ እዩ ሰብ ናብ ጥፍኣት ዝመርሕ እምበር እግዚኣብሔር ኣይኮነን ናብ ጥፍኣት ዝመርሕ። እግዚኣብሔር ከዓ መሓሪ እዩ፣ ዕድል ዝህብ እዩ፣ ዝምለስ ኣምላኽ እዩ። ትንቢት ኤርምያስ 29:10 እዛ ሕጂ ዘንበብኳ ማለት እዩ። ካልእ ተወሳኺ ከም መብርሂ መሊሸ፣ ነዚ ንኽፍጽም ከ ንመን እዩ ዝድርኽ ኢልና? እዚ ቄሮስ ዝበሃል ከም ባርዩ እዩ ንኣምላኽ። ምኽንያቱ ንቓል ባርዩ ዘጽንዖ፣ ንምኽሪ ልኡኻቱ ዝፍጽሞ፣ ብዛዕባ ኢየሩሳሌም ክነብርዋ፣ ብዛዕባ ከተማታት ይሁዳ ኸዓ ክህነጻ፣ ኣነ እውን ንዑናታተን ከተንስኦ እየ ዝብል፣ ንመዓሙቕ ባሕሪ ንጻፍ፣ ንርባታት ካውን ኣነ ከንጽፎም እየ ዝብል፣ ብዛዕባ ቂሮስ እምበኣር፣ እዚ፣ ነዚ ስራሕ እዚ ዘለዓሎ እግዚኣብሔር፣ ነዚ ዝበሎ እግዚኣብሔር ኤርምያስ 70 ዓመት ምስ ኣኸለ እውን ክፍጽሞ፣ ዝተፈጸመ ዝገብሮ፣ ዝመልሶ፣ ምህናጽ፣ ምሕዳስ፣ ህዝቡን ናብ ሃገሩ ምምላስ፣ ነዚ ንኽገብር ዘተንስኦ ንጉስ ቂሮስ እዩ። ስለዚ ብዛዕባ ቂሮስ ንጉስ ጓሳይ እዩ። ንፍቓደይ ዘበለ ኩሉ እውን ክፍጽሞ እዩ። ብዛዕባ ኢየሩሳሌም ድማ ክትህነጽ፣ ብናይ ቤት መቕደስ እውን ክስረት እያ ዝብል ኣነ እግዚኣብሔር እየ። ትንቢት ኢሳያስ 45:13። ቀጺሉ እውን ነዚ ብጽድቂ ዘተንሳእኮ ኣነ እየ፣ መገድታቱ ኩሉ ድማ ከጣጥሓሉ እየ። ስለዚ እግዚኣብሔር ብጽድቂ ተንሲኦ፣ ብኽፉእ ኣይተንስኦን እዩ፣ ብኽፉእ ኣይተንስን እዩ ኣምላኽ። ስለዚ እግዚኣብሔር ነቲ ሰናይ ፍቓዱ ዝኾንዎ የላዕል ነይሩ ኣብቲ እዋንቲ ንህዝቢ እስራኤል ዝበሎ ንኽፍጽም ማለት እዩ። ነቲ ብጽድቂ ዘተንሳእኮ ኣነ እየ፣ መገድታቱ ኩሉ ድማ ከጣጥሓሉ እየ። ንሱ ብዘይ ምፍዳይ ገጸ በረኸት ንኸተማይ ክሰርሓ። ስለዚ ሪኢኹም ሓንቲ ተወሳኺ ሃብዎም ዝበለ እዩ ቂሮስ። ንምሩኻተይ ከዓ ክመልሶም እዩ። ተማሪኾም እንድዮም ነይሮም፣ ክመልሶም እዩ ይብል እግዚኣብሔር ጎይታ ሰራዊት። ኢሳያስ 44 ካብ 16 ክሳብ 28። እምበኣር ኢለ ኣዋጅ ምስ ወፀ፣ ቃል ምስ ወፀ እዩ ዝኽኑ ኢሉ። 7 ሰሙን እዩ ነይሩ። እቲ ቃል ዝወፀሉ ከዓ እንድሕር ርኢናዮ ቅድሚ ልደተ ክርስቶስ ብ458 ዓመተ ምህረት እዩ ተኣዊጁ እዚ ቃል እዚ። እንታይ ኢሉ ነይሩ? እምበኣርስ ፍለጥን ኣስተውዕልን፣ እቲ ኢየሩሳሌም ክትሕደስን ክትህነጽን ዝብል ቃል ካብ ዝወፅእ ጀሚሩ ክሳዕ እትመሲሕ። ስለዚ ካብ ዝወፅእ፣ ስለዚ መኣስ እዩ ካብታ ኣዋጅ ዝወፅእ እዩ እቲ 7 ሰሙን ምህናፃ፣ ድሕሪኡ ከዓ ክሳብ መሲህ ትመፅእ ማለት እዩ። መሲህ ምስ መፅእ ኣገልግሎት ይገብር፣ ድሕሪኡ ከዓ ዝተባህለ ኣገልግሎት ናይ ጎይታ ንሱ እዩ እቲ ጽድቂ ዘምፅእ ማለት እዩ። እቲ እቕሬታ ንሓጢኣት ኩሉ እቲ መስዋእትን ብልዕን፣ ድሓር መስዋእቲ ኩሉ ዝግበር ነበረ ናይ ብሉይ ኪዳን ኣገልግሎት ጎይታ እዩ ደው ከብሎ። ዝገብሮ ደው ዘብሎ ከዓ በቲ ናቱ መስዋእቲ እዩ ማለት እዩ። ሕጂ እቲ ቂሮስ ከዓ እቲ ኣዋጅ ዝኣወጆ ግዜ ምስ ኣኸለ ማለት እዩ፣ እግዚኣብሔር ምስ ኣለዓሎ 457 ዓመተ ምህረት ቅድሚ ልደተ ክርስቶስ ነይሩ። ስለዚ 7 ሰሙን ድሕሪ ኢልና 49 ዓመት ማለት እዩ። 7 ሰሙን ሰሙን ድሕሪ 7 ዓመት ኮይና፣ ዋላ ኣብቶም ቴዎሎጂ ዘበሉ ከምኡ፣ 7 ዓመት እንድሕር ኮይና ሰሙን ሸውዓተ ግዜ ሸውዓተ፣ 49 ዓመት። ኣብ ውሽጢ 49 ዓመት የሩሳሌም ተሃኒጻ። ስለዚ እንድሕር 457 እንድሕር ኣዋጅ ወጺኡ፣ 49 ዓመት እንድሕር ወሲዱ፣ 408 ማለት እዩ። እንዳጎደለ እዩ ዝኸይድ ኣብ ቅድሚ ቤተ ክርስቲያን። 408 ዓመተ ምህረት የሩሳሌም ተሃኒጻ ማለት እዩ። ስለዚ ተሃኒጻ ጀሚሩ ሕጂ ኩሉ ዝግበር ነበረ ኣገልግሎት ማለት እዩ። ህዝቢ ከዓ ተመሊሱ ኣሎ ኣብ ዓዱ። ድሕሪ 62 ሰሙን ድማ ይብለና፣ ንሳ ምስናይ ኣዳያን መካቢኣን ከም ብሓድሽ ትህነጽ። ስለዚ ተሃኒጻ ኣላ ሕጂ። ተሃኒጻ ክንድዚ ጸኒሓ ኣላ። 62 ሰሙን። ምስቲ 7 ሰሙን፣ 69 ሰሙን ማለት እዩ። ኣብዚ መንጎ ጎይታ መሲሕ መጺኡ ኣሎ ማለት፣ ተወሊዱ ኣሎ ማለት እዩ። ምውላድ ናይ የሱስ ክርስቶስ ከኣ ከምቲ ጽሑፋት ዝብልዎ፣ ከምቲ ኣብ ታሪኽ ዘሎ፣ 3 ዓመተ ምህረት ቅድሚ ልደቱ ማለት እዩ። 3፣ ሕጂ ልደቱ 0 ኣይኮነን፣ 3 ማለት ሲ ቅድሚ ውድኡ እቲ ናይ ቀደም ኣቆጻጽራ ነበረ፣ 3 ማለት እዩ። 3 BC ተወሊዱ። ሽዑ ተወሊዱ፣ እዚ 62 ምስቲ 7፣ 69 ሰሙን ማለት እዩ። እዚ ኩሉ ከኣ 483 ዓመተ ምህረት፣ እዚ ጎይታ ኣገልግሎት ዝጀመረሉ እዩ ማለት እዩ። 27 AD ማለት እዩ። ጎይታ ኣገልግሎት ዝጀመረሉ ማለት እዩ። ተቐቢኡ እቲ ስራሕ ናይ ኣቦ ዝሃቦ ክፍጽም ዝጀመረሉ እዩ ማለት እዩ። ንኣገልግሎት ዝተቐልቀለሉ እዩ ማለት እዩ። ክንርኢ ኢና ከመይ ገይሩ ኣገልግሎት ከም ዝተቐልቀለ ከይነግረና እዩ መጽሓፍ ቅዱስ። ሽዑ የሱስ ብዮሃንስ ክጥመቕ ካብ ገሊላ ናብ ዮርዳኖስ መጸ። የሱስ ሕጂ ክጥመቕ ከሎ እዩ። ምስ ተጠመቐ ኣገልግሎቱ ጀሚሩ ማለት እዩ። ናብ ዮርዳኖስ መጸ፣ ዮሃንስ ግና ንኣይ ብኣኻ ምጥማቕ የድልየኒ፣ ንስኻ ዶ ናባይ ትመጽእ ኢሉ ኣበዮ። የሱስ ከኣ ኩሉ ጽድቂ ክንፍጽም ይግብኣና እዩ እሞ፣ ሕጂስ ይኹን ደኣ ሕደግ ኢሉ መለሰሉ። ድሕሪ እዚ ፈቐደሉ። ስለዚ እንታይ ኢልዎ? ኩሉ ጽድቂ ክንፍጽም ይግብኣና እዩ። እቲ ጽሑፍ ኩሉ ክፍጸም ኣለዎ ማለት እዩ። የሱስ ምስ ተጠምቀ ብኡ ብኡ ካብ ማይ ወጸ፣ እንሆ ኸኣ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ። ዮሃንስ እዩ። እንሆ ድማ ብኡ ዝሰመርኩ ፍቱው ወደይ እዚ እዩ። ስለዚ ኣነ ምስኡ ኮይነ ኣለኹ፣ ሰሚረ ኣለኹ፣ ባህ ኢሉኒ እዚ ዝብል ድምጺ ካብ ሰማይ መጸ። ስለዚ ሰማይ ምስ ምድሪ ተወሃሂዱ ኣሎ ማለት ሕጂ ስራሕ ኣምላኽ ክስራሕ ማለት እዩ። ማቴዎስ 3 ካብ 13 ክሳብ 17። ካልእ ከኣ እቲ ድሕሪ እታ ዮሃንስ ዝሰበኻ ጥምቀት ካብ ገሊላ ጀሚሩ ናብ ኩላ ይሁዳ ዝበጽሐ ቃል፣ እዚ ጴጥሮስ ዝዛረብ ከሎ ማለት ብዛዕባ የሱስ በዓል ናዝሬት ኣምላኽ መንፈስ ቅዱስ ብሓይልን ከም ዝቐብኦ፣ መንፈስ ቅዱስን ቅቡእ ብለና ነይሩ። ምቕባእ ናይቲ ቅቡእ። ስለዚ ብኣምላኽ ተቐቢኡ ማለት እዩ። ብሓይሊ ከም እንታይ ገይሩ ሽዑ? ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ ኣገልግሎቱ ማለት እዩ። ነቶም ሰይጣን ዝኣሰሮም ኩሎም ከኣ ከም ዘሕወየ ንስኻትኩም ትፈልጡ ኢኹም። ግብረ ሃዋርያት 10 ካብ 37 ክሳብ 38። እንታይ ተፈጺሙ ኣገልግሎት የሱስ? እቲ ዝረኣናዮ ኣብ ትንቢት ዳንኤል ዝነበረ ምዕራፍ 9 ኣንተ ዘንበብናዮ እንታይ እዩ ነይሩ? ንዕልወት መወዳእታ ክግበሮ፣ ሓጢኣት ክውዳእ፣ ሓጢኣት ዝውድእ ጎይታ እዩ። ኣበሳ ክዕረቕ፣ ብየሱስ እዩ ዕርቂ መጺኡ። ዘለኣለማዊ ጽድቂ ክኣቱ፣ ጽድቂ ናይ ሰብ ዘይኮነ ጽድቂ ናይ ኣምላኽ ስለ ዝመጸ ዘለኣለማዊ ጽድቂ ክኣቱ። ራእይ ትንቢት ክሕተም፣ እቲ ዝነበረ ራእይ ዝነበረ ክሕተም፣ ብየሱስ ምምጽኡ በቲ ኣገልግሎቱ ምጅማሩ እቲ ራእይ ተሓቲሙ ማለት ተወዲኡ። ናይ ቅዱሳን ቅዱስ ከም ዝቕባእሲ፣ ክቕባእሲ ይብለና። ሕጂ ናይ ቅዱሳን ቅዱስ የሱስ እዩ። ክብሪ ንስሙ ይኹን። ኣብ ኣህዛብ ኣብታ ቅድስቲ ከተማን 70 ሰሙን ተመዲቡ። ሕጂ ተመዲቡ እቲ 70 ሰሙን ተሃኒጻ፣ እዚ ነገር ከኣ ጎይታ መጺኡ ኢልና፣ ተወሊዱ፣ ኣገልግሎቱ ጀሚሩ፣ እዚ ክፍጽሞ ጀሚሩ። ኣበሳ ምዕራቕ፣ ዕርቂ ንኣበሳ፣ መወዳእታ ንሓጢኣት፣ ዕልወት ንመወዳእታ ክግበሮ። ዘለኣለማዊ ጽድቂ ከኣ ኣምጺኡ። ክብሪ ንስሙ ይኹን። የሱስ ጎይታ እዩ። ካልእ እንታይ ይብለና? ድሕሪ 62 ሰሙን ከኣ መሲህ ክቕተል እዩ ይብለና። ጎይታ ከኣ 3 ዓመትን ፈረቓን ኣገልግሎት ምስ ገበረ፣ ምስ ኣገልገለ፣ ከም ተቐትለ ንርኢ። ኣብ መስቀል ከም ዝሞተ። ንርእሱ ግን ኣይኮነን። ህዝቢ እቲ ዝመጽእ መስፍን፣ ሕጂ ጎይታ ዘይኮነ፣ እቲ መስፍን ከማን ኣይኮነ፣ እቲ ምስኡ ዝነበሩ ሰራዊቱ ማለት እዩ። መስፍን ድማ ነታ ከተማ ነታ መቕደስን ከጥፍእ እዩ። ነታ ከተማ ኢየሩሳሌም ነቲ ቤት መቕደስ ከዓ ከጥፍእ እዩ ማለት እዩ። መወዳእታ ጥፍኣት ከዓ ከም ውሕዝ ክመጽእ እዩ። ቤት መቕደስ ከዓ ብሕጂ ከም ትጠፍእ ጠፊኣ ኣብ 70 ዓመተ ምህረት ማለት እዩ። ውግእ ክሳብ መወዳእታ ክኸውን፣ ጥፍኣታዊ ምዱብ እዩ ይብለና። ንሱ ኢሉ ሽዑ ንሓደ ሰሙን ምስ ብዙሓት ጽኑዕ ኪዳን ክኣቱ እዩ። ጎይታ ሕጂ ጽኑዕ ኪዳን ከም ዝኣተወ ክንርኢ ኢና። ሕጂ ከብርሃልኩም እየ። ግን ኣብዛ ሰሙን እዚኣ፣ ኣብዛ 7 ዓመት እዚኣ፣ ኣብ ፈረቓ እታ ሰሙን ከዓ ነቲ መስዋእቲ ሕሩድን ነቲ መስዋእቲ ብልዕን ክውግድ እዩ። ኣትዩ ክጅምር ከሎ ኣብዛ እታ ሰሙን ናይ መወዳእታ 69 ዓመት፣ 69 ሰሙን ማለት እዩ። 483 ዓመት ማለት እዩ። ምስ ገበረ ካብቲ ኣዋጅ ወፂኡ 483 ዓመት፣ 7 ዓመት ተሪፉ። ኣብዚ 7 ዓመት ሽዑ ጀሚሩ ጎይታ ኣገልግሎት። ኣብዛ 7 ዓመት ዘሎ ግዜ 3 ዓመትን ፈረቓን ምስ ገበረ፣ ቅድሚ ኣብዛ 3 ዓመትን ፈረቓን ዘሎ ኣገልግሎቱ ከዓ እንታይ እዩ? ኪዳን ኣትዩ። ኣብዛ 3 ዓመትን ፈረቓን ኪዳን ኣትዩ ክትውዳእ ከላ 3 ዓመትን ፈረቓን ከዓ መስዋእቲ ሕሩድን ነቲ መስዋእቲ ብልዕን ተወጊዱ፣ ክውግድ እዩ። መን እዩ ዝውግዶ? ጎይታ እዩ ዝውግዶ። ከመይ ገይሩ ከም ዘወገዶ ክንርኢ ኢና ሕጂ። እቲ መጥፍኢ ድማ ብኣኽናፍ ርኽሰት ክመጽእ እዩ ሽዑ። እዚ ምስ ገበሮ ክመጽእ እዩ ሽዑ። ካብኡ ኛው ጥፍኣት ናይ ኢየሩሳሌም ይበጽእ ማለት እዩ። እዚ ክሳዕ እታ ምዱብ መፈጸምታ ኣብ መጥፍኢ ዝወርድ ትንቢት ዳንኤል 9:26 ክሳብ 27 ትሪእዎ ትኾኑ። ኢልና የሱስ ኣገልግሎት ክጅምር ከሎ እቲ ግዜ ካብቲ ኣዋጅ ንምህናጽ ዝወጽእ ጀሚሩ ክንደይ ዓመተ ምህረት፣ ክንደይ ዓመት ገይርና ቆጺሩ? 483 ዓመት ኣቑጺሩ ማለት እዩ። 27 AD ማለት እዩ። 3 ቅድሚ AD ምጅማሩ ድሕሪኡ ከዓ 27 ዓመት፣ ምኽንያቱ ወዲ 30 ዓመት ከሎ እዩ ጎይታ ጀሚሩ ኣገልግሎት። ስለዚ 483 ዓመት ምስ ገበረ ግዜ ወሲድሉ ማለት፣ ክንዚ ወሲድሉ ግዜ። ካብቲ ኣዋጅ ወፂኡ ተሃኒፃ፣ ጎይታ ተወሊዱ፣ ድሕሪኡ ኣገልግሎቱ ጀሚሩ፣ ወዲ 30 ኮይኑ፣ 483 ዓመት ኮይኑ። ስለዚ ካብ 490 ዓመት፣ 483 ካብ ኪዳን 7 ዓመት ተርፋ። ኣብ 7 ዓመት ኪዳን ኣትዩ ምስ ብዙሓት ነቲ መስዋእቲ ብልዕን መስዋእቲ ሕሩድን ከም ዘወገዶ ርኢና። ክንርኢ ኢና ሕጂ ንዕኡ ዝድግፍ ጥቕስታት ክነግረኩም ማለት እዩ። ማለት ድሕሪ ማእሰርቲ ዮሃንስ ከኣ የሱስ ናብ ገሊላ መጸ እሞ፣ እቲ ዘመን ተፈጸመ፣ ነቲ ዝተጻሕፈ ዝነበረ፣ መንግስቲ ኣምላኽ ከኣ ቀረበት፣ ተነስሑ፣ ብወንጌል እውን እመኑ። ሕጂ ነዚ ተዋሂቦም፣ እቲ 490 ዓመት ሙሉእ ዝተዋህቦም እምበኣር፣ እዚ ነገር እዚ ክውዳእ ስለ ዝኾነ ንዕኦም እዩ ነይሩ። ምኽንያቱ ምዱብ ግዜ ነጊርዎም። ዳንኤል ብዛዕባ እቲ ብነቢ ኤርምያስ ዝነበረ ብዛዕባ የሩሳሌም ጥራይ እዩ ጸልዩ፣ ግዜ ርእዩ፣ 70 ዓመት ከም ዝኣኸለ። ተወሳኺ ግን ተነጊርዎ፣ ንእስራኤል ሲ 490 ዓመት ዕድል ከም ተዋህባ ማለት እዩ። ብኸመይ እቲ ዘመን ተፈጸመ፣ መንግስቲ ኣምላኽ ከኣ ቀረበት፣ ተነስሑ፣ ብወንጌል እመኑ እናበለ ወንጌል መንግስቲ ኣምላኽ ሰበኸ። ማርቆስ፣ ወንጌል ማርቆስ 1 ካብ 14 ክሳብ 15። ካልእ እውን የሱስ ድማ መሊሱ በሎም፣ ወዲ ሰብ ክኸብር ግዜኡ በጺሓ እያ። ወንጌል ዮሃንስ 1:12-23። ካልእ እውን ተወሳኺ ይነግረኩም ኣለኹ። ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ፣ ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ ንእስራኤላውያን ማለት እዩ። ምእንቲ ከውጽኦም ንሕና እውን ውልድነት ምእንቲ ክንረክብ ሲ ኣምላኽ ነዚ ካብ ሰበይቲ ዝተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ስለዚ ምሽያጥ ስለ ዘሎ፣ ምውጻእ ስለ ዘሎ፣ ጥፍኣት መጽእ ዘሎ፣ እግዚኣብሔር ከውጽኦም ስለ ዝኾነ፣ እቲ ነገር ገይርሎም ስለ ዘሎ፣ ይውዳእ ስለ ዘሎ፣ እቲ ግዜ ንዕኦም ከኣ ክጥቀሙ ስለ ዘለዎም እዩ ተላኢኹ። የሱስ ማለት እዩ። ክብሪ ንስሙ ይኹን። ገላትያ 4 ካብ 4 ክሳብ 5። ስለዚ ብ31 ዓመተ ምህረት ማለት እዩ፣ ብ27 ዓመተ ምህረት፣ 27 ፈራን፣ 3 ዓመተ ፈራን፣ ብ31 ዓመተ ምህረት ማለት እዩ፣ AD ማለት እዩ፣ ኣብ ሓድሽ ኪዳን ማለት እዩ። ኪዳን ኣትዩ፣ መስዋእቱ ኣቕሪቡ፣ ጎይታ ኪዳን ኣትዩ ምስ ብዙሓት መስዋእቱ ኣቕሪቡ። እቲ ዝነበረ መስዋእቲ ብወገን ኣምላኽ ተወዲኡ። ምኽንያቱ መስዋእቲ ኣቕሪቡ እዩ ኣምላኽ። ስለዚ ድሕሪ ሕጂ መስዋእቲ ሕሩድን ኣየድልን እዩ ማለት እዩ። መስዋእቲ ዝበሃል ብሕጂ ከም ዘየድሊ፣ መስዋእቲ ሕሩድ፣ መስዋእቲ ብልዒ ዝበሃል ከም ዘየድሊ ጎይታ መስዋእቱ ወዲኦ ማለት እዩ። ስለዚ ስርዓት ነበረ ከቋርጽ ማለት እዩ። ስርዓት ናይ ክህነት፣ ናይ ብሉይ ኪዳን ኣገልግሎት ሙሉእ መንጎኘት ዝግበር ነበረ ኣቋሪጹ ብወገን ኣምላኽ ማለት እዩ። እሶም ክቕጽልዎ ይኽእሉ እዮም ክሳብ ትዝዓኑ እታ የሩሳሌም፣ ግን ብወገን ኣምላኽ ተወዲኡ ማለት እዩ። ከምኡ ድማ ድሕሪ ድራር ነታ ጽዋእ ኣልዒሉ፣ እዛ ጽዋእ እዚኣ እቲ ምእንታኹም ብዝፈስስ ደመይ እተገብረ ሓድሽ ኪዳን እያ ኢሉ ማለት እዩ። ምስቶም ደቀ መዛሙርቱ ከምኡ ኢሉ፣ ምእንታኻትኩም ምእንቲ ብዙሓት። ከምኡ ድማ ድሕሪ ድራር ነታ ጽዋእ ኣልዒሉ፣ እዛ ጽዋእ እዚኣ እቲ ምእንታኹም ብዝፈስስ ዘሎ ደመይ እተገብረ ሓድሽ ኪዳን እያ። ኪዳን ኣትዩ ጎይታ። ሉቃስ 22:20። ድሕሪኡ ኸዓ ካልእ፣ ንጽባሒቱ ዮሃንስ ንየሱስ ናብኡ ክመጽእ ከሎ ረኣየ እሞ፣ የሱስ ናብ ዮሃንስ መጽእ ነይሩ። እንሆ ሓጢኣት ዓለም ዘርሕቕ ገንሸል ኣምላኽ በለ። ዮሃንስ 1:29። የሱስ ከም ብሓድሽ ብዓብዪ ድምጺ ጭርሐ፣ ነፍሱ ድማ ወጸት። እንሆ ሕጂ እንሆ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ። ምድሪ ኣንቀጥቀጠት፣ ኣኻውሕ ድማ ተጨዱ። ሕጂ እዚ ወንጌል ማቴዎስ 27 ካብ 50 ክሳብ 51 ኣለኩም። እዚ የብቅዕ ኣሎ ማለት ወገን ኣምላኽ እቲ ዝነበረ ኣገልግሎት፣ እቲ መስዋእቲ ሕዱድን መስዋእቲ ብልዕን፣ እቲ ክህነት ናይ ሕጊ ናይ ሌዋውያን ዝነበረ የብቅዕ ኣሎ ማለት እዩ። ሕጂ መንጎኝነት የለን። ንሕና ብቐጥታ ንኣምላኽ ንራኸብ ኣለና። እስራኤል እውን እቲ ዝነበረ ኣገልግሎት ክትቅጽሎ ከም ዘይትኽእል፣ ሕጂ ዝፈላለ ከም ዘየለ፣ ዝነበረ ጽላሎት ከም ዘብቅዐ፣ ብኸምኡ እዩ ሕጂ ተዓንቶይ ዝነገርኩኹም ይፍጸም ዘሎ ብጎይታ ማለት እዩ። ንሱ ከምቶም ካልኦት፣ ንኣብነት ካልእ ኣብ ዕብራውያን ክንርኢና፣ ንሱ ከምቶም ካልኦት ሊቃውንቲ ካህናት ቅድም ምእንቲ ሓጢኣት ርእሱ፣ ምኽንያቱ ንሶም ሓጢኣት ዝገብሩ ምእንቲ ሓጢኣት ርእሶም፣ ደሓር ድማ ምእንቲ ሓጢኣት ህዝቢ ኣብ ጸጽባሕ መስዋእቲ ክቕርብ ዘየድልዮ እዩ እሞ፣ ምኽንያቱ ሓጢኣት ዘይብሉ እዩ። ርእሱ ንመስዋእቲ ምስ ወፈየ፣ ሓንሳእ ንሓዋሩ ገበሮ፣ ገይርዎ ሕጂ። ስለዚ ብሕጂ ንሓጢኣት ዝቐርብ መስዋእቲ የለን። መስዋእቲ ሕሩድ፣ መስዋእቲ ብልዒ ዝበሃል የለን። ናይ ብሉይ ኪዳን ኣገባብ ኣካይዳ የለን። ብወገን ኣምላኽ ኣብቲ እዋን ክንዛረብ ከለና ኣብቂዑ፣ ጎይታ ከምኡ ምስ ሞት ተፈጸመ ምስ በለ መጋረጃ ካብ ላዕሊ ክሳብ ታሕቲ ተተርቲሩ። መጋረጃ ቤት መቕደስ ካብ ላዕሊ ክሳብ ታሕቲ ከም ተተረተረ፣ ከም ተኸፍተ ማለት እዩ። ሕጂ መንጎኝነት የለን ሕጂ። ስለዚ ሓድሽ ኪዳን ክኣቱ እንከሎ ኪዳን ኣትዩ ፈጺምዎ ኣብቂዑ፣ ብወገን ኣምላኽ ኣብቂዑ። እምበኣርሲ ይብለና ካልእ ከኣ፣ እዚ ዘንበብኩ ኣንተወይ፣ በዚ ፍቓድ እዚ ማለት በቲ ሓንሳእ ንሓዋሩ ዝኣክል እተሰውኤ፣ እዚ ኣንተወይ ዘንበብኩዋ እዛ ናይ ንሱ ከምቶም ካልኦት ሊቃውንቲ ካህናት ቅድም ምእንቲ ሓጢኣት ርእሱ፣ ደሓር ድማ ምእንቲ ሓጢኣት ህዝቢ ኣብ ጸጽባሕ መስዋእቲ ከቕርብ ዘየድልዮ እዩ እሞ፣ ርእሱ ንመስዋእቲ ምስ ወፈየ ሓንሳብ ንሓዋሩ ገበሮ ትብል ዘላ ዕብራውያን 7:27 ክትምለስዋ ትኽእሉ ማለት እዩ። ካልእ በዚ ፍቓድ እዚ፣ በዚ ኣካይዳ እዚ ናይ ጎይታ ማለት በቲ ሓንሳእ ንሓዋሩ ዝኣክል እተሰውአ መስዋእቲ ስጋ የሱስ ክርስቶስ ተቐዲስና ኣለና። ሕጂ እቲ ቅዳሴ ሕጂ እምበኣር ብስጋ ክርስቶስ ኢና ተቐዲስና ኣለና። ዕብራውያን 10:10። ስለዚ ይቕሬታ ከም ዘምጽእ ኢና ነርና። መጺዎም ንሶም ክቕበልዎ ነይሮም ማለት እዩ። ነቲ ይቕሬታ ብኣምላኽ ዝመጽእ ብየሱስ ክርስቶስ ማለት እዩ። እምበኣርሲ ኣብቲ ናይ እዚ ይቕሬታ እዚ ዘለዎስ ደጊም መስዋእቲ ስለ ሓጢኣት ኣየድልን እዩ። ሕጂ ይቕረ ክብለለይ ኣምላኽ ኢልካ ተቕርበሉ መስዋእቲ የብልካን። መስዋእቲ ቀሪቡ ንሱ የሱስ ክርስቶስ እዩ። ስለዚ ዕብራውያን 10:18 ኣሎ ማለት እዩ። ሕጂ እዚ ካብ ኮነ እምበኣር ብሕጂ ዝህነጽ ቤት መቕደስ የለን። ገሊኦም ሰባት ኣገልግሎት ብሕጂ ቤት መቕደስ ክህነጽ፣ የሩሳሌም ክትህነጽ እያ ከም ዘብሉ ዝብሉ ኣለዉ። እቲ የሩሳሌም ምህናጻን ዘይምህናጻን ሕጂ ዝግበር ኩሉ ናይ ኣምላኽ መንገዲ ኣይኮነን። ሕጂ ከም ሃገር፣ ከም ፖለቲካዊ ውድባት ክህሉ፣ ኣገለ ክህሉ፣ ከም ካልኦት ኣህዛብ እያ ማለት ሕጂ። ኣብኡ ትጽበዮ ናብ ኢሳያስ ትጥምቶ ንቤት መቕደስ ክመጽእ፣ ክጽበ፣ ክህነጽ ዶ ገለ ዝበሃል የለን። ሕጂ ክትህነጽ ዶ ዝበሃል የለን። ክትሕደስ እያ፣ ክትህነጽ እያ ዝበሃል የለን። እዚ ምኽንያቱ ወላ እቲ ቤት መቕደስ ንገዛእ ርእሱ ኩሉ ጽላሎት እዩ ነይሩ። ዓንዩ ኸኣ እዩ ሕጂ። ዳግም ኣይህነጽን እዩ ሕጂ። ብሕጂ ክህነጽ ዝብል እንድሕር ኣልዩ ሰብ ግን ነቲ ብምሉእ ትሕዝቶ ጽሑፍ ናይ መልእኽቲ ዕብራውያን ዝጻረር እዩ ዝሓስብን ዝገብርን ዘሎ ዝብል ዘሎ። ኤክሌዝያ ኸኣ ሕጂ እታ ቤት መቕደስ እያ። እታ ማሕበሩ ንሳ እታ ቤት መቕደሱ። ኣመንቲ ንሶም ቤት መቕደስ ኣምላኽ። ሓደ እኳ ነታ ቤት መቕደስ ኣምላኽ እንተማሰነ ኣምላኽ ከማስኖ እዩ። ቤት መቕደስ ኣምላኽ ቅድስቲ እያ ምስ በለ፣ ቤት መቕደስ ኣምላኽ ቅድስቲ እንድያ። እዛ ቤት መቕደስ እዚኣ እውን የሩሳሌም እያ ኢሉ፣ እዛ ቤት መቕደስ እዚኣ እውን ንስኻትኩም ኢኹም። ሃሌሉያ፣ ክብሪ ንሕና ቤት መቕደስ ኣምላኽ ኢና ማለት እዩ። ተወዲኡ ሕጂ። ንዖም እውን ነግሮም ነይሩ። ኣብዚ ሕጂ ምሳና ኣብዚ ክኣትዉ እዩ ተመዲቡሎም ነይሩ። 400 ተሳእና ዝኣተዉ ኣለዉ። እቶም ዝኣበዩ ኸዓ እቲ መንገዲ ኣምላኽ ኣይደለይዎን፣ ብናይ ገዛእ ርእሶም መንገዲ ክኸዱ መሪጾም ማለት እዩ። እዚኣ ዘንበብክዋ ንሕና ቤት መቕደስ ኣምላኽ ምዃንና ቀዳማይ ቆሮንቶስ 3:17 ኣላ። ካልእ እውን እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም ደጊም፣ እዚ ኣብ ኤፌሶን ኣሎ፣ ደጊም ደቂ ዓዶም ንቅዱሳን ስድራ ቤቱን ንኣምላኽ ኢኹም እምበር ኣጋይሽን ወጻእተኛታትን ኣይኮንኩምን። ሕጂ ኢሉ እንታይ? ባዕሉ እምኒ መኣዝኑ። እዚ መንፈሳዊ እዩ። ሕጂ ድሕሪ ሕጂ እምኒ ኖርማል ፊዚካል ገዛ ትርኢ ኣይትጸበሳ። ወይ የሩሳሌም እቲኣ ክትከይድ ወይ ኣብ ዘሎ ብዘመጽእ በዚ ትጻበ ይኮነ። መንፈስ እዩ። የሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም። ስለዚ እቲ መንደቕና መንፈሳዊ መንደቕ ማለት መንፈሳዊ ምትህናጽ እዩ። እቲ መንፈሳዊ ከዓ እቲ ሪያሊቲ፣ እቲ ሓቂ። ስጋ ዝጠቅም የብሉ። መንፈስ ህይወት ዝህብ። ኣብኡ ብዘሎ እቲ ህንጻ፣ ሕጂ ህንጻ ብጎይታ ቅድስቲ ቤት መቕደስ ምእንቲ ክኸውን እናተኣሳሰረ ይዓቢ። ንሕና ኢና ሕጂ እቲ ህንጻ። ብጎይታ ከዓ ንዓቢ እናተኣሳሰርና ሓድሕድና። ንስኻትኩም እውን ኣብኡ ማሕደር ኣምላኽ መንፈስ ክትኮኑ ሓቢርኩም ትህነጹ ኣለኹም። ሃሌሉያ። ስለዚ እቲ ናትና ምህናጽ ማሕደር ኣምላኽ ስለ ዝኾንና ሓቢርና ንህነጽ ኣለና። መንፈስ እዩ። ኤፌሶን 2 ካብ 19 ክሳብ 22። ካልእ ናብቲ ንሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም፣ ህያው እምኒ ይብለና የሱስ እዩ። ንስኻትኩም እውን ከም ህያዋን ኣእማን ኮንኩም። ስለዚ ክርድኣና ክእል ኣለዎ እዚ መልእኽቲ። ህያዋን ኣእማን ኮንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ፣ ናይ ነፍሲ ይኮነ ሕጂ ናይ ስጋ ይኮነ መስዋእቲ ኣቕርቡ ሕጂ መንፈሳዊ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ስለዚ መንፈሳዊት ቤት ሕጂ የሩሳሌም ትበሃል ቤት ኣይኮነን። ቀዳማይ ጴጥሮስ 2 ካብ 4 ክሳብ 5። ካልእ ንፈልጦ ዘለና እስራኤል ንጸጋ ኣምላኽን ንጻውዒት ብሃዋርያትን ነጺጋ። ስለዚ ጎይታ ኢልና 3 ዓመትን ፈርዖን ኣገልጊሉ፣ እሱ ኸዓ፣ ወዲ 30 ዓመት ምስ ኮነ ማለት እዩ፣ 433 ዓመት ጀሚሩ፣ ድሕሪኡ፣ 7 ዓመት፣ እተን 3 ዓመትን ፈርዖን ኣብ ኣገልግሎት ጀሚሩ ኣብኡ መስዋእቲ ኣቕሪቡ፣ ድሕሪኡ 3 ዓመትን ፈርዖን ከዓ እቶም ሃዋርያ ቀጺሎም ማለት እዩ። ኣብ 3 ዓመትን ፈርዖን መወዳእታ ኣብቲ ናይ 7 ዓመት ክኣክል ከሎ፣ 49 ክኣክል ከሎ ንስቲፋኖስ ይቕተል ማለት እዩ። ስለዚ ኣይንደልን ኢና ኢሎም ሕጂ። ስለዚ ኣብቂዑ ማለት እዩ። 490 ዓመት ዝበሃል እግዚኣብሔር ወዲእዎ ሽዑ ኻላስ ካብ እኒኦ የለን ተባሂሉ። ካብ እኒኦ እቲ ዘላቶ ትጽበዮ ጥፍኣት እያ ትጽበ ነይራ ማለት እዩ። መንገዲ ኣምላኽ ኣብቂዑ። ንየሩሳሌም እቲ ዝሃባ ዕድል ክንዲ ዝጸጊዋ፣ ክንዲ ናይ ጸጋ ግዜ ሂብዋ፣ 490 ዓመት ተዋሂብዋ ግዜ ንእስራኤል። ኣቱም ልብኹም ኣእዛንኩምን ዘይተገዝረ ተረርቲ ክሳድ፣ ንስኻትኩም ኩሉ ግዜ ንመንፈስ ቅዱስ ትጻረርዎ ኣለኹም። ስለዚ ንመንፈስ ቅዱስ ተጻሪሮም ንሶም ማለት ኣይንደልን ኢና ኢሎም። ንወንጌል ኣብዮም፣ ወንጌል ጸጋ ኣምላኽ ኣይንደልን፣ መንግስቲ ኣምላኽ ኣይንደልን ኢሎም። ናቶም መንግስቲ ደልዮም ማለት እዩ። ናቶም ጽድቂ ደልዮም። ከምቲ ኣቦታትኩም ዝገበሩ ንስኻትኩም ድማ ከምኡ ትገብሩ ኣለኹም። እዚ እስጢፋኖስ ከምኡ ኢልዎም። ካብ ነቢያት ከ ኣቦታትኩም ዘይሰብግዎም መን እዩ? መን ኣሎ? ነቶም ብዛዕባ ምምጻእ እቲ ጻድቕ ኣቐዲሞም ዝተበሰሩ፣ ብዛዕባ ጎይታ ዝበሰርኹም ድማ ቀተልዎም። ሕጂ እውን ንስኻትኩም ኣሕሊፍኩም ወሃብቱን ቀተልቱን ኮንኩም። ፈጺምኩም ንስኹም። ንስኹም ሓራ ኮንኩም። ንስኹም እውን ገዛእ ርእስኹም ሓራ ኮንኩም። ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩምዎስ ኣይሓለኹምዎን፣ ምኽንያቱ ጠሊብኩም። እዚ ምስ ሰምዑ ልቦም ነደደ፣ ኣስናኖም ከኣ ሓርቀሙሉ። ንሱ ግና መንፈስ ቅዱስ መልኦ፣ ናብ ሰማይ ኣንቃዕሪሩ ከኣ ክብሪ ኣምላኽ ንየሱስ ድማ ኣብ የማን ኣምላኽ ደው ኢሉ ረኣየ እሞ፣ እንሆ ሰማይ ተኸፊቱ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ በለ። ስለዚ ተፈልዮም ሕጂ። ንሱ ናይ ኣምላኽ ኮይኑ፣ ንሶም ከኣ ኣንጻር መንግስቲ ኣምላኽ፣ ኣምላኽ ከኣ ካብኦም ክርሕቕ እዩ ማለት እዩ። እዚ እቲ 490 ዓመት ይፍጸም ኣለዎ። ሽዑ ዓው ኢሎም ጨደሩ፣ እዛኖም ደፊኖም ድማ ሓቢሮም ብሓንሳእ ወረርዎ። ናብ ወጻኢ እታ ከተማ ወሲዶም ከኣ ብዳርባ እምኒ ቀተልዎ። ኣይንደልን ኢሎም። እዚ መንገዲ እዚ ንደልየና ኢሎም ቀቲሎም ማለት እዩ። ኣርሒቖም ማለት እዩ። ወጻኢ ካብታ ከተማ ወይ ኢየሩሳሌም፣ ወጻኢ ካብ ኢየሩሳሌም ወጺኦም። እቶም ምስክር ድማ ክዳውንቶም ኣብ ጥቓ ኣእጋር ሳውል ዝበሃል ጎበዝ ኣንበሩ። ንእስጢፋኖስ ከኣ እናተማህለለ፣ "ጎይታ የሱስ፣ መንፈሰይ ተቐበል" እናበለ ብዳርባ እምኒ ቀተልዎ። ተንበርኪኹ ከኣ ብዓቢ ድምጺ፣ "ጎይታይ፣ እዚ ሓጢኣት እዚ ኣይትሓዘሎም" ኢሉ ጨደረ። እዚ ምስ በለ እውን ዓረፈ። ግብረ ሃዋርያት 7 ካብ 51 ክሳብ 60። ስለዚ እዚ ካብ ኮነ፣ ከይኮነ እንከሎ እውን ንገዛእ ርእሱ ከጠንቅቖም ከሎ፣ በቲ ዘጋጥሞም ርእዩ፣ ነቲ ናቱ መጠንቀቕታ፣ ነቲ ናቱ ዛረቦም ነበረ ዘረባ ስለ ዘይቃለብሉ፣ ስለ ዘይተገደስሉ፣ ስለ ዝነዓቕዎ፣ ስለ ዝኣበይዎ፣ ስለ ዝጻረሩ፣ ንሱ ዝመጾም ዘሎ ጥፍኣት ርእዩ፣ ነቲ ብዛዕባ ጥፍኣት ኣይተሓጎሰን። ከምኡ ከጋጥሞም ስለ ዝረኣየ፣ ደስ ኣይበሎን፣ ኣይተሓጎሰን። ግን ካብ ሓይሊ ዝኸውን ነገር የለን። እቲ መንገዲ ሂብዎም ኣብዮም ንሱ። የሱስ እውን ነታ ከተማ ርእዩ፣ መጻ ምስ ረኣየ ርእዩሲ በኺላ እዩ። እንታይ ብለና እስቲ? ምስ ቀረበን ነታ ከተማ ምስ ረኣያን ከምዚ ኢሉ በኸየላ። "ኣየ ንስኺ በዛ መዓልትኺ ንሰላምኪ ዝኸውን።" እዚ ኣብ ዳንኤል 9 ዘሎ፣ ካብ ጥቕሲ 24 ክሳብ 27 ዘሎ ዘንበብናዮ፣ እዚ ተፈጺሙ ዝብለኩም ነበርኩ። ጎይታ ብዛዕባኡ ስለ ዝፈለጠ እንታይ ኢሉ? "ኣየ ንስኺ በዛ መዓልቲ እዚኣ፣ እዛ መዓልትኺ ንሰላምኪ ዝኸውን ነገር እንተትፈልጢ፣ ኣነ ንዓኺ ንሰላምኪ ነይረ። ሕጂ ግና ካብ ዓይንኺ ተኸዊሉ ኣሎ። ጸላእትኺ ቀጽሪ ቀጺሮም፣ ኣምላኽ ኣይኮነን፣ ጸላእታ እዮም ዘጥፍዋ ዘለዉ። ግን ከመይ ገይራ ካብ ጸላእታ ክትድሕን ከም ትኽእል ከኣ መንገዲ ሂቦም ነይሮም፣ ጸላእቶም ከፍቅሩ ከም ዘለዎም። ጥበብ ነይሩ ናይ ኣምላኽ። ንሶም ንጎይታ ሲ ፍጹም ኣይተቐበልዎ። ንኣምላኽ ኣይተቐበልዎም ማለት እዩ። ጸላእቲ ቀጽሪ ቀጺሮም ዝዞሩኺ መዓልቲ ክትመጸኪ እያ እሞ፣ ክኸቡኽን በዝን በትን ከኣ ከጽብብልኪ እዮም። ዘመን ምሕረትክስ ኣብ ምፍላጥክስ ንኣኽን ኣባኽን ንዝነብሩ ደቅኽን ክግምጥሉኺ፣ እምኒ ኣብ ልዕሊ እምኒ ኣይክሓድሩልክን እዮም። ስለዚ ንርኣዮ ሕጂ ብኸምኡ ክጅምር ከሎ ጎይታ እምኒ ርእሲ እምኒ ክተርፍን ኢልዎ። ስለዚ እቲ ኣብ ዳንኤል 9 ዘሎ እውን እምኒ ርእሲ እምኒ ዘየትርፉ ጸላእቲ ክመጹ ምዃኖም እሶም እዩ ኣብ ዳንኤል 9 ዘሎ ተመሊስኩም ትርእይዎ ትኾኑ ማለት እዩ። ካልእ ከኣ፣ "የሩሳሌም፣ የሩሳሌም፣ ኣቲ ንነቢያት እትቐትሊ፣ ነቶም ናባኺ እተላእኩ ብእምኒ እትጭፍልቒ፣ ከምቲ ደርሆ ንጨጨውታ ኣብ ትሕቲ ክናፋ እትእክቦም፣ ክንደይ ሳዕ ከ ንደቅኺ ክእክቦም ዘይደለኹ እሞ ኣበኹም?" ማቴዎስ 23:37። ስለዚ እግዚኣብሔር ባህ ኣይብሎን እዩ ከምኡ ከጋጥሞም ከሎ፣ ግን ንሱ ናቶም ፍቓድ ናቶም ድሌት እኮ እዩ። ዕድል ከኣ 49 ዓመት ተዋሂቦም ማለት እዩ። ድሕሪ እግዚኣብሔር ካብኦም ስሒቡ ማለት እዩ። ድሕሪት ወንጌል ካብኦም ከይዱ ኣይደለይዎን። ሓለዋ ናይ ኣምላኽ ካብኦም ርሒቑ። ጸላእቶም ከኣ በብቑሩብ፣ በብቑሩብ፣ በብቑሩብ እናበሉ መበል 70 ዓመተ ምህረት ሽዑ እሶም ከኣ ፈጠኑ እዮም እቶም ሃዋርያ፣ እቶም ዘርከብሉ፣ እቶም ደቀ መዛሙርቱ፣ እቶም ኣመንቲ ሲ፣ እቶም ብህይወት ዝጸንሑ ማለት እዩ። ኣመንቲ ደቀ መዛሙርቲ ሃዋርያ እውን ብሓደ ኩሎም ተቐቲሎም። ግን እቶም ዝጸንሑ ኣመንቲ ዝበሎም ነቲ ቃል ኣስተውዒሎም ነቲ ትንቢት ዳንኤል ዘሎ ምኽባብ ምስ ረኣዩ ከም ዝኸዱ፣ ከም ዝሃድሙ፣ እቲኦም ግን ኣብኡ ጸኒሖም ከም ዝጠፍኡ ኢና ንፈልጥ። ካልእ ምስላ ስምዑ፣ ጎይታ ይዛረብ ዘሎ። ኣታኽልቲ ወይኒ ዝተኸለ በዓል ቤት ነበረ። ሓጹር ሓጸሮ፣ መሐምተሊ ድማ ኳዓተሉ፣ ግንቢ እውን ሰርሓሉ። ንዓየይቲ ብመገስ ሂብዎም ከኣ ናብ ካልእ ሃገር ገሸ። ግዜ ፍርያት ምስ በጽሐ፣ ፍሪኡ ከምጽእሉ ባሮቱ ናብቶም ዓየይቲ ለኣኸ። እቶም ዓየይቲ ከኣ ነቶም ባሮቱ ሒዞም ንገሊኦም ወቕዕዎም፣ ንገሊኦም ቀተልዎም፣ ንገሊኦም ብእምኒ ጨፍለቕዎም። ነቶም ነቢያት ማለት እዩ። ጎይታ ከምኡ ኢሉ እዩ መወዳእታ ካብ ባዕሉ መጺኡ። ከም ብሓድሽ ካብቶም ቀዳሞት ዝበዝሑ ካልኦት ባሮት ለኣኸ። ንኣታቶም ድማ ከምኡ ገበርዎም። መወዳእትኡ ንወደይሲ ይሓፍርዎ ግዲ ይኾኑ ኢሉ ወዱ ለኣኸ። እቶም ዓየይቲ ነቲ ወዱ ምስ ረኣይዎ ንሓድሕዶም፣ "እዚ እቲ ወራሲ እዩ፣ ንዑ ንቕተሎ እሞ ርስቱ ንሓዝ" ተባሃሉ። ሒዞም ካብታ ቦታ ኣታኽልቲ ወይኒ ንወጻኢ ኣውጺኦም ቀተልዎ። እቲ ጎይታ ኣታኽልቲ ወይኒ ምስ መጸስ፣ ነቶም ዓየይቲ እቲኦም እንታይ ክገብሮም እዩ? ንሳቶም ከኣ፣ "ነቶም ክፉኣት ብኽፉእ የጥፍኦም፣ እቲ ኣታኽልቲ ወይኒ ከኣ ፍሪኡ በብግዜኡ ንዝህቡ ካልኦት ዓየይቲ ብመገስ ሂቦም" በልዎ። የሱስ ከኣ በሎም፣ ሕጂ እዚ ንመፍትሒ ምሽ መልሲ መምጺኦም ኣለዉ እንዲዮም እሶም እምበኣር ይብሎም እሱ። የሱስ ከኣ በሎም፣ "እቶም ነደቕቲ ዝነዓቕዎ እምኒ" ኣንቶ መልእኽቲ ጴጥሮስ ኣንቢበ ነይረ። "ንሱ ርእሲ መኣዝን ኮነ፣ እዚ ካብ እግዚኣብሔር ኮነ፣ ኣብ ኣዒንትና እውን ግሩም እዩ" ዝብል ጽሑፍ ከቶ የንበብኩምን። ስለዚ ድማ ሕጂ እታ መንግስቲ ካባኻትኩም ክትውሰድ ፍሪኣ ንዝፈሪ ህዝቢ እውን ክትወሃብ እያ ብለኩም ኣሎ። ስለዚ እግዚኣብሔር እታ መንግስቲ ካብኦም ወሲድዋ፣ ብስሙ ስመዩ ነይሮም። ሕጂ እግዚኣብሔር እምበኣር ወንጌል መንግስቲ ኣምላኽ ስለ ዘይደልይዎ እግዚኣብሔር ህላው ናቱ ካብኦም ወሲዱ ማለት እዩ። ሕጂ ብሕጂ ዝህነጽ ቤት መቕደስ የለን። በቲ የሩሳሌም መንግስቲ ኣምላኽ፣ ከተማ ኣምላኽ ዝበሃል የለን። ሕጂ እሱ ስጋ እዩ ነይሩ፣ ፊዚካሊ ነይሩ፣ ጽላሎት ነይሩ። እቲ ቀንዲ ሪያሊቲ፣ ሪየል ግን እቲ መንፈሳዊ እዩ። ንሕና ከኣ ከተማ ኣምላኽ፣ ህዝቢ ኣመንቲ እዩ። ቤት መቕደስ ኣምላኽ ከኣ ንሕና ኢና። ክብሪ ኣምላኽ፣ የሱስ ጎይታ እዩ። ስለዚ እዚ እዩ ነይሩ እቲ ሙሉእ ትምህርታት ናይዛ ሻድሻይ ክፋል እዩ፣ መወዳእታ ኮይኑ ኣሎ ማለት እዩ። እዚ ናይ ሎማዓንቲ ዝነበረ ማለት እዩ። ስለዚ ናይ ኩሉ ሙሉእ ሓሳብ ክትወስዱ መታን ካብ ቀዳማይ ክፋል ክሳብ ሻድሻይ ክፋል ተሪኢኹሞ እቲ መልእኽቲ ክበርሃልኩም ይኽእል ማለት እዩ። ብዙሕ ግዜ ብዛዕባ እዚ ክንንጠቕ ኢና፣ ክንለዓል ኢና፣ ክንከይድ ኢና፣ ኣብ ሰማይ ዶ ክበሃል ብዙሕ ኢና ንሰምዕ። እቲ ሓደ ክምንጠል እዩ፣ እቲ ሓደ ክተርፍ እዩ፣ እቲ ሓደ ክኸይድ እዩ፣ እቲ ሓደ ክሕደግ እዩ ዝብል ብዙሕ ኢና ንሰምዕ። ብዙሕ ፊልምታት ተሰሪሑ፣ ብዙሕ መጽሓፍቲ ተጻሒፉ። ሕጂ ሓደ እዩ፣ ከምዚ እዩ፣ እዚ ማለት ከምዚ እዩ። ካልእ ግዜ፣ ካልእ እዋን ከኣ ብዛዕባ እዚ 666 ዝብል ዘሎ ዝኾነ ኣስተምህሮ ወይ ትምህርቲ ክህብ እየ ማለት እዩ። ስለዚ ነዚ ናይ ሙሉእ ትሕዝቶ ካብ ቀዳማይ ክፋል ክሳብ ሻድሻይ ክፋል ሕቶ ተልዩኩም ዘይበርሃልኩም ነገር እንተ ደኣ ኣልዩ ክትጽሕፉ ትኽእሉ ኢኹም ማለት እዩ። ስለዚ ንሕና እቲ ንሰምዖ ክንምርምሮ ኣለና፣ ክንጥንቀቐሉ ኣለና። እንታይ ይበሃል ኣሎ? ካበይ መጺኡ? እንታይ እቲ ምንጩ ክንፈልጥ? ምኽንያቱ እዚ ምንጣቕ ዝብል ትምህርቲ ካበይ ምዃኑ ምንጩ ጠቒሰ ኣለኹ። ኣየኖት ክፋላት እየን ዝጥቀሳ? ከመይ ገይሮም ይጥቀመለን? እንታይ ከ መብርሂ ሂበ ኣለኹ ክበርህ ግብኦ እዩ። ስለዚ እዚ ናይ ሎማዓንቲ ዝተወዲኡ ኣሎ። ብኻልእ ትሕዝቶ ክሳብ ዝቐርብ፣ ማለት ካልእ ቪድዮ ሒዘ ክሳብ ዝቐርብ፣ ያ፣ እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ጸጋ ጎይታና የሱስ ክርስቶስ ምስ መንፈስኩም ይኹን።